ክብሪ ንኣምላኽ። ከም ዘለናዮ ኩልና ተንሲእና፣ ኣእዳውና ናብቲ ኩሉ ዝኽእል ኣምላኽ ኣልዒልና፣ ንደቅና ክንባርኾም ኢና። ኣምላኽ ይመስገን። We're gonna bless you. Everybody close your eyes and pray. እግዚኣብሔር ኣቦና፣ ኣዚና ነመስግነካ ኣለና። ብሓቂ ደገርም ፍቕሪ እግዚኣብሔር፣ ዓቂንና ዘይንበጽሖ፣ ለኪዕና ደይንበጽሖ ፍቕሪ ኣፍቂርካና። እግዚኣብሔር ኣዘኪርካና ፍቕርኻ በዚ መዓልቲ እዚ በዞም ህፃውንቲ ጌርካ። እግዚኣብሔር እዚ ተረዲእናዮ ዘለና ፍቕሪ ድማ ጎይታ ኣብ ደቅና ክሓልፍ እግዚኣብሔር። ኣምላኻዊ ዝኾነት ፍቕሪ እግዚኣብሔር ኣምላኽ ኣብ ልቦም ክትፈስስ ጎይታ። ክትረኽቦም እግዚኣብሔር ኣምላኽ፣ ክትበጽሖም እግዚኣብሔር ኣምላኽ፣ ንዓኻ ኣሕሊፍና ንህበካ ኣለና። ጎይታ ንዓኻ ኣሕሊፍና ንህበካ ኣለና። ሓንትስ ኣብ ዘመኖም ሙሉእ እግዚኣብሔር ኣምላኸይ እዛ ፍቕሪ ኣምላኽ ትበሃል እስኻ ከም ዘፍቀርካዮም ስሊኦም ድማ ኣብ መስቀል ከም ተሰቐልካ ጎይታ ትብርሃሎም። ተራ ነገር ኣይትኹን እዚኣ ጎይታ። ተራ ቃል ኣይትኹን እግዚኣብሔር ኣምላኸይ። መለኮታዊት ምግላጽ ኮይና ኣብ ህይወቶም እግዚኣብሔር ኣምላኽ ክትግለጸሎም። ዘመኖም ሙሉእ ድማ እግዚኣብሔር ኣምላኸይ ምሳኻ ፍቕሪ ምስ የማኖም ጸጋሞም ዘሎ ድማ ፍቕሪ ክነብሩ እግዚኣብሔር። ፍቕርኻ ድማ ክገልጹ ከሽርፍዋ እግዚኣብሔር ኣምላኸይ። ኣብዛ ጸልሚታ ዘላ ሃገር ዓድን እግዚኣብሔር ኣምላኽ ብርሃንካ ሒዞም ክወጹ ጎይታ ንባርኾም ኣለና እግዚኣብሔር። ኣምላኸይ ተራ ቆልዓ ኣይትህብን ኢኻ እግዚኣብሔር። ከም ተራ ጌርና እግዚኣብሔር ኣይንቕበሎምን ጎይታ። እቲ ኣባታቶም ኣቐሚጥካዮ ዘለኻ እግዚኣብሔር ኣቦ ርድኣና ኣሎ ጎይታ። ገሊኦም ፓስተራት፣ ገሊኦም ነቢያት፣ ገሊኦም ጸለውቲ፣ ገሊኦም ዶጋትር፣ ገሊኦም እግዚኣብሔር ኣምላኽ ሚኒስትራት ኣብዚ ገጽ ምድሪ ንበረኸት ዝኾኑ እግዚኣብሔር ኣምላኽ ንሃገር ንበረኸት፣ ንቤተሰቦም ንበረኸት፣ ንሃገርና ንበረኸት፣ መንግስቲ ኣምላኽ ከዓ ልዕሊ ኩሉ ንበረኸት ዝኾኑ እግዚኣብሔር ስለ ዝኾኑ እግዚኣብሔር ኣምላኸይ ከም ተራ ጌርና ኣይንሓልፎን እግዚኣብሔር ኣምላኽ። ስለዚ ነፍሲ ወከፍና ከዓ ክትረድኣና እግዚኣብሔር ኣምላኸይ ካብ ተራ ዝኾነ ህይወት ክንወፅእ ጎይታ ተራ ቆልዑ ከይንዐቢ እግዚኣብሔር ክትረድኣና ምስትውዓል ክትበና እግዚኣብሔር ትረዲእና ክነዕብዮም እግዚኣብሔር ንወለዲ ጸጋኻ ክተብዝሕ ጎይታ ንጽሊ። ንደቅና ድማ ብናይ ምእዛዝ መንፈስ ጎይታ ንባርኾም ኣለና። በዚ መንፈስ እዚ ጎይታ ይባረኹ። እዙዛት ይኹኑ እግዚኣብሔር ኣምላኽ። ኣብ ቤቶም እዙዛት፣ ኣብ ቤት ትምህርቶም እዙዛት። እግዚኣብሔር ኣምላኸይ ንዓኻ እዙዛት ይኹኑልካ ንብል ኣለና። እግዚኣብሔር ስለ ኩሉ ተመስገን። ስለ መምሃራኖም እውን ጎይታ ነመስግነካ። ዝያዳ ጸጋ፣ ዝያዳ ትዕግስቲ፣ ዝያዳ ፍልጠት እግዚኣብሔር ኣምላኽ ከተዕጥቖም ከኣ ብኹሉ ክትረድኦም ንዓኻ ኣሕሊፍና ንበካ ኣለና። ስለ ዝሰማዕኻና ነመስግነካ። ጎይታ ብኢየሱስ ስም። ኣሜን። God bless you. God bless you. ከመይ ሓዲርኩም? እግዚኣብሔር ይመስገን። ስለ መዋዕለ ሽግር ክንጽሊ ኢና። ኩላህና ሰማይን ምድርን ባሕርን ኣብኡ ዘሎ ኩሉ ዝገበርካ ናይ ዘለኣለም እግዚኣብሔር ኣምላኽና ንባርኸካ ኣለና። ደጊምና እግዚኣብሔር ንስምካ ነዕብዮን እግዚኣብሔር ኣቦ ንሰግድን ኣለና እሞ እግዚኣብሔር ክብሪ ኩሉ ንዓኻ ይኹን። እግዚኣብሔር ኩሉ ልሳን ንዓኻ ከመስግን፣ ኩሉ ብርኪ ከዓ ንዓኻ ክሰግድ ይግባእ እዩ። እግዚኣብሔር ኣምላኽና እሞ ክብሪ ኩሉ ንዓኻ ውሰዶ። እግዚኣብሔር ሕጂ ከዓ ንጽሊ ኣለና ስለ መባእን ዕሽርን። እግዚኣብሔር ኣቦ ንስኻ ክትባርኾ ንኩሉ ነገር እግዚኣብሔር ነቶም ዝህቡ ክትባርኾ ነቶም ዘይብሎም ከዓ ዝወሃብ ክትህቦም እግዚኣብሔር ብሽም የሱስ ክርስቶስ ንጽሊ ኣለና። ተሪፉ ዘሎ ግዜና ኩሉ ንስኻ ሕለፎ፣ ብነገር ኩሉ ንስኻ ክበር፣ እንገብሮ ዘበለ ንዓኻ ደስ ይበልካ ብሽም የሱስ ኣሜን። ዘፍቅሮ ስም፣ ዘይጸግቦ ስም፣ ዘይመንጎ ስም። ደጋጊመ የሱስ እብለካ። ካብ ኣፈይ ኣይፈልዮን ስምካ። ሃሌሉያ። ደጋጊመ የሱስ እብለካ። ሰምዕ ውዒለዮ፣ ጸውዕ ተሓደርኩ፣ ዘይመንጎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንጎ ስም የሱስ፣ ዘይጸግቦ ስም። ሃሌሉያ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንጎ ስም፣ ዘይጸግቦ ስም። ኢየሱስ ኢለ እተጸዋዕክዎ፣ ፈጺመ ዘይመንጎ፣ ፈጺመ ዘይጸግቦ። ሃሌሉያ። ዘገርም ስም እዩ ዘሎካ። ኣየ ክንደይ ዘደንቕ ስም እዩ ዘሎካ። ኣንታ ክንደይ ዘደንቕ ስም እዩ ዘሎካ። ሃሌሉያ። ኣሜን። ደጋጊምካ። ኣንታ ክንደይ ዘገርም ስም እዩ ዘሎካ። ኣየ ክንደይ ዘደንቕ ስም እዩ ዘሎካ። ኣንታ ክንደይ ሃሌሉያ። ስም እዩ ዘሎካ። ደጋጊምካ። ሃሌሉያ። ኣሜን። ሃሌሉያ። ሃሌሉያ። እግዚኣብሔር ሰላም፣ ንእግዚኣብሔር ምሕረት ምስ ነፍሲ ወከፍኩም ይኹን። ከመይ ቀኒኹም? ድሓን ተቐኒኹም? እንኳዕ ብሰላም ብደሓን ናብ ቤት ኣምላኽ ነፍሲ ወከፍና መጻና። ኩልና ካብ ርሑቕ ካብ ቀረባ፣ ዓበይቲ ንኣሽቱ ኩልኹም እንኳዕ ብሰላም ብደሓን ናብ ሕብረት ኣሕዋት መጻኹም። ስለዚ እግዚኣብሔር ይባርኩም። እስከ ሰላም ሰላም ንበሃል ኩልና። ከመይ ቀኒኻ ንበሃል። ሰላም ዘይተባሃልና እንተለና፣ ያ፣ ኣምላኽ ይመስገን፣ እንኳዕ ብሰላም መጻኹም። ነፍሲ ወከፍኩም ናይ እግዚኣብሔር ሰላም፣ ናይ እግዚኣብሔር ጸጋ፣ ናይ እግዚኣብሔር ምሕረት ምስ ነፍሲ ወከፍኩም ይኹን። ክብሪ ንጎይታ ይኹን። እግዚኣብሔር ይመስገን። ክብሪ ንኣምላኽ። ኣብ ቤት ኣምላኽ ኢና ዘለና ሕጂ። ኩልና ሃዲእና ቃል ኣምላኽ ክንሰምዕ፣ ሃዲእና ድማ እቲ እግዚኣብሔር ዝብለና ኩሉ ክንርዳእ ብጣዕሚ ጽቡቕ እዩ። ስለዚ መዘምራን፣ እግዚኣብሔር ባርኩም። ኩልኩም እስከ ሓንሳብ ናባይ ጠምቱ። ኣምላኽ ይመስገን። ክብሪ ንጎይታ ይኹን። እግዚኣብሔር የዕዚዙ ኣዝዩ ይባርኩም። ኣሜን። ክብሪ ንኣምላኽ ይኹን። ኣሜን። እግዚኣብሔር ይባርኩም። ኣሜን። የብዝሕኩም። ኣሜን። እዚ ብዝሓት እዚ ኣየቋርጽ። ኣምላኽ ይመስገን። ክብሪ ንኣምላኽ። ኣሜን። ኣየቋርጽ። ጀሚሩ፣ ናይ ኣምላኽ ነገር ጀሚሩ ኣብ መንጎ ዝገድፍ ኣይኮነን። ኣሜን። ስለዚ ጸዓት ከድልየኩም እዩ። ኣምላኽ ይመስገን። ኮሚትመንት ከድልየኩም እዩ። ጸጋ ከድልየኩም እዩ። ኣብ ቅድሚ እግዚኣብሔር ምቕራብ ከድልየኩም እዩ። ስለዚ ዘለኩም እንታይ ይኹን? ይብዛሕ። ኣሜን። ክብሪ ንኣምላኽ ይኹን። ኣሜን። ብዙሕ ህዝቢ ንኣምልኾኹም ንጽበ ኢና። ኣምላኽ ይመስገን። ኣሜን። ኣምልኾኹም በቃ ኣራግፍ ደብለልና። ተጻዊ መጸ ይወድቕ እዩ። ኣሜን ዶ? እወ። ኣብ ኣምልኾ ሓይሊ ኣሎ። ኣምላኽ ይመስገን። ኣብ ኣምልኾ ሓይሊ ኣሎ። ኣሜን። ከቢድና ንመጽእ ነራግፎ ገፍገፍ። ኣምላኽ ይመስገን። ክብሪ ንኣምላኽ። ስለዚ ኣምላኽ ይመስገን፣ ብዙሕ ሓላፍነት ኣለኩም ማለት እዩ። እግዚኣብሔር ይባረክ። ስለዚ ኣጆኹም፣ በቃ ዝስበር ኣሎ። ክብሪ ንኣምላኽ ይኹን። ካብቲ ቅብእ ተላዕለ ኣርዑት ተሰብረ ጽሑፍ እዩ። ኣሜን። ስለዚ መዝሙርኩም ሓይሊ ኣለዎ፣ ኣሜን። ቅብኣት ኣለዎ፣ ኣሜን። ዘይቲ ኣሎ፣ ኣሜን። ይናገፍ ኣሎ ሰብ። ኣሜን። ኣምላኽ ይመስገን፣ ይፈውሰና ኣሎ፣ ኣሜን። ጥዕና ንረክብ ኣለና፣ ሓይሊ ንረክብ ኣለና። ኣምላኽ ይመስገን። ንዘለኣለም። ስለዚ እዚ ነገር እዚ እንታይ ይኹን? ኣየቋርጽ፣ ይብዛሕ። ኣምላኽ ይመስገን። ካብዚ ንላዕሊ ክትበዝሑ ጸሎትና እዩ። ኣምላኽ ይመስገን። ካብዚ ንላዕሊ ክትዕምሩ፣ ካብዚ ንላዕሊ ብኹሉ ብመንፈሳውን ብቁጽርን ክትበዝሑ ጸሎት ናይ ቤት ኣምላኽ እዩ። እግዚኣብሔር ይመስገን። ስለዚ ብጎይታን ብጽንዓት ሓይሉን በርትዑ። ንድፋእ፣ ኩልና ንቕድሚት ንገስግስ። እግዚኣብሔር ይባርኩም። ክብሪ ንጎይታ ይኹን። ይፈኹሶን ይሕሾን ነበረ እዩ ዝብለና። ኣምላኽ ይመስገን። በገና ክለዓል ከሎ ድሓይሽ ነገር ኣሎ። እግዚኣብሔር ይባርክ። ስለዚ ተራ ነገር፣ ተራ ምድያብ ኣብዚኣ ኣይትደይቡ። ክብሪ ንኣምላኽ። ጸሊኹም ኣብ ቅድሚ ኣምላኽ፣ ፍርሃት ኣምላኽ መሊእኩም ንኣምላኽ ተምልኹ ከም ዘለኹም ፈሊጥኩም ክትመጹ ከለኹም ለውጢ ክመጽእ ናይ ግድን እዩ። እግዚኣብሔር ይባረክ። ስለዚ እግዚኣብሔር ይባርኩም። God bless you። እስከ ጽቡቅ ጌርና እግዚኣብሔር ይባርኩም። እግዚኣብሔር የብዝሕኩም። ኣምላኽ ይመስገን። ብመንፈሳውን ብስጋውን እግዚኣብሔር ይባርኩም፣ የብዝሕኩም። ክብሪ ንኣምላኽ። ጎደሎኹም እግዚኣብሔር ይመላእ እዩ። እግዚኣብሔር ይባርኩም። ክብሪ ንጎይታ ይኹን። ሃሌሉያ። ናብ ቃል ኣምላኽ ክንሓልፍ ኢና። ፓስተር፣ እግዚኣብሔር ይባርካ። ከመይ ሓዲርኩም? ኣምላኽ ዝተመስገነ ይኹን። ጽቡቕ ግዜ ጸኒሕና። ናይ ብሓቂ ኣምላኽ ምሳኹም እዩ። መዘምራን እዚ ህላውነት እዚ ሓልውዎ። ክብሪ ንኣምላኽ ይኹን። ህዝቢ ኣምላኽ ከዓ ደጊመ ናብ ቤት ኣምላኽ እንኳዕ ደሓን መጻእኩም እብል። እግዚኣብሔር ኣብ ቤቱ ኣኪቡና ኣሎ። እግዚኣብሔር ከዓ ዝዛረበሉ መገዲ ብዙሕ እዩ። ክብሪ ንስሙ ይኹን። ስለዚ ናብቲ ዝበሃለና ከነቕልብ፣ እግዚኣብሔር ከዓ በዚ ዝዝረብ ቃል ከዓ እንታይ ይብለና ከዓ ከነስተውዕል መንፈስ ኣምላኽ ይደግፈና። ክልተ ክፍልታት ከንብብ እየ። መጀመርያ ኣብ ዕብራውያን ምዕራፍ 1፣ 1ን 2ን ከንብብ እየ። ድሓር ከዓ ናብቲ ቀንዲ መልእኽተይ ናብ ዳንኤል ክኸይድ እየ። ዕብራውያን 1፣ 1ን 2ን፣ ኣምላኽ ብዙሕ ሳዕን ብብዙሕ መገድን ቀደም ነቦታትና ብነቢያት ገይሩ ምስ ተዛረቦም፣ ኣብዘን ዳሕሮት መዓልታት ንኣና በቲ ወራስ ኩሉ ዝገበሮ፣ ብእኡ እውን ዓለም ዝፈጠረ ወዱ ገይሩ ተዛረበና ይብል። ኣብ መጽሓፍ ወይ ትንቢት ዳንኤል ምዕራፍ 5 ካብ 1 ጀሚረ ከንብብ እየ። ከምዚ ይብል፣ ንጉስ ቤልሻጸር ን1000 መኳንንቱ ዓብዪ ምሳሕ ገበረሎም። ኣብ ቅድሚቶም 1000 ድማ ወይኒ ይሰቲ ነበረ። ቤልሻጽር ሰኺሩ ንጉስን መኳንንቱን ኣንስቱን ዕቑባቱን ብእኡ ምእንቲ ክሰትዩ፣ ነቲ ብኡ ነቡከደነጻር ካብ መቕደስ የሩሳሌም ዝወሰዶ ኣቓሑ ወርቅን ብሩርን ከምጽእዎ ኣዘዘ። ሽዑ ነቲ ካብቲ ኣብ የሩሳሌም ዝነበረ መቕደስ ቤት ኣምላኽ ዝወሰድዎ ኣቕሑ ወርቂ ኣምጽእዎ። እቲ ንጉስን መኳንንቱን ኣንስቱን ዕቑባቱን ከኣ ብኡ ገይሮም ሰተዩ። ወይኒ እናሰተዩ ነቶም ብወርቅን ብብሩርን በስራዝን ብሓጺንን ብዕጨይትን ብእምንን እተገብሩ ኣማልኽቶም ወደሱ። በታ ሰዓት እቲኣ ኣብ ልቕሉቕ መንደቕ ኣዳራሽ ንጉስ ኣብ መንጽር እቲ ቀዋሚ ቀንዴልሲ ኣጻብዕ ኢድ ሰብ ወጻን ጸሓፋን። እቲ ንጉስ ድማ ነታ እትጽሕፍ ኢድ ረኣያ። ሽዑ እቲ ንጉስ ገጹ ተለወጠ፣ ሓሳባቱ ኸኣ ጨነቖ፣ ጅማውቲ ሕቑኡ ድማ ላሕለሐ፣ ኣብራኹ እውን ንሓድሕዱ ተዋቕዐ ይብል እሞ፣ ኩሉ ግዜ ከይወስደልና ናብ 17 ክሰግር እየ። ፍቕዲ 17። ሽዑ ዳንኤል ኣብ ቅድሚ ንጉስ ከምዚ ኢሉ መለሰ፣ ህያባትካ ንዓኻ ይኹን፣ ውህበታትካ እውን ንኻልእ ሃቦ። ዝኾነ ኾይኑ ንንጉስ እታ ጽሕፈት ከንብበሉ፣ ትርጓሜኣ እውን ከፍልጦ እየ። ወንጉስ፣ እቲ ልዑል ኣምላኽ ነቦኻ ናቡከደነጻር መንግስትን ዕብየትን ክብርን ግርማን ሃቦ። ስለቲ ንሱ ዝሃቦ ዕብየት ኩሎም ኣህዛብን ወገናትን ቋንቋታትን ኣብ ቅድሚኡ የንቀጥቅጡን ይፈርሁን ነበሩ። ንዝደለዮ ቀተሎ፣ ንዝደለዮ ብህይወት ክነብር ሓደጎ። ንዝደለዮ ልዕል ኣበሎ፣ ንዝደለዮ ኸኣ ኣዋረዶ። ግናኸ ልቡ ልዕል ምስ በለ፣ መንፈሱ ኸኣ ተሪሩ ምስ ተዓበየ፣ ካብ ዙፋን መንግስቱ ወረደ፣ ክብረቱ እውን ተወስዶ። ካብ ደቂ ሰብ ተሰጐ፣ ልቡ ኸኣ ከም ናይ እንስሳ ኾነ። ምስ ኣድጊ በረኻ ድማ ሰፈረ። ከም ነብዑር እውን ሳዕሪ ኣብልዕዎ፣ ስግኡ ብኣውሊ ሰማይ ጠልቀየ። እዚ ኸኣ እቲ ልዑል ኣምላኽ ኣብ ልዕሊ መንግስቲ ሰብ ከም ዝመልኽ፣ ንዝደለዮ ኸኣ ኣብ ልዕሊኡ ከም ዘቑመሉ ክሳዕ ዘስተውዕሎ እዩ ዝኾነ። ኣታ ቤልሻጽር ወዱ፣ ምንም እኳ እዚ ኹሉ ፈሊጥካ ክነስኻስ፣ ልብኻ ኣየትሓትካን። ነቲ ጐይታ ሰማይ ርእስኻ ኣልዓልካሉ፣ ነቲ ቃሑ ቤቱ ኣብ ቅድሚኡ ኣምጽእዎ እሞ፣ ንስኻን መኳንንትኻን ኣንስትኻን ዕቑባትካን ወይኒ ሰቴኹምሉ። ነቶም ዘይርእዩን ዘይሰምዑን ዘይፈልጡን ኣማልኽቲ ብሩርን ወርቅን ኣስራዝን ሓጺንን ዕጨይትን እምንን ወደስካ እምበር፣ ነቲ ንስትንፋስካን ንኹሉ መገድኻን ኣብ ኢዱ ዝሓዘ ኣምላኽሲ ኣየኽበርካዮን ይብል። ጸሊና፣ እግዚኣብሔር ይመስገን። እስኪ ንጸሊ፣ መንፈስ ኣምላኽ ንልብና ካብዚ ክፍሊ እዚ ክዛረበና። እግዚኣብሔር ይመስገን። እግዚኣብሔር ህያው እዩ። እግዚኣብሔር ከም ተስፋ ቃሉ ኣብ መንጎና ኣሎ። እግዚኣብሔር ኣምላኽና፣ ብጎይታ ብኢየሱስ ስም ነመስግነካ ኣለና። ኣብዛ ብዕድሜና ዝመላእካያ ዝተባረኸት መዓልቲ ከምዚ ኢልና ንዓኻ ከነምልኽ፣ ኣብ ቅድሜኻ ክንቀርብ፣ ከም ኣሕዋት፣ ከም ስድራ ቤት ኣምላኽ፣ ከምዚ ተኣኪብና ኸዓ እግዚኣብሔር ቃልካ ክንሰምዕ እዚ ዕድል እዚ ስለ ዝሃብካና፣ ጎይታይን ኣምላኸይን፣ ክብሪ ኩሉ ንዓኻ ይኹን ንብል ኣለና። ንስኻ ኣብ ስራሕካ ኩሉ ጻድቕ፣ ብግብርኻ ዘይትጋገ፣ ንማንም ዘይትዕምጽ፣ ንማንም ዘይትገፍዕ፣ ብቕንዕና ትዳኒ፣ ጻድቕ ፈራዲ፣ ሌላን ጉሌላን ዘይትገብር እግዚኣብሔር ብሩኽ ኣቦ፣ ስለቲ ባና ዝጸንዐ ምሕረትካ፣ ስለቲ ባና ዝጸንዐ ሕያውነትካ፣ ስለቲ ባና ዝጸንዐ ለውሃትካ፣ ፍቕርኻ ነመስግነካ ኣለና። ሎሚ ብህይወት ከምዚ ምእካብና ምሕረትካን ሕያውነትካን ኣብ ልዕሊ ነፍሲ ወከፍና ስለ ዝጸንዐ እዩ እሞ እግዚኣብሔር ካብ ልቢ ነመስግነካ ኣለና። ሕጂ ኸኣ ብቓልካ ተዛረበና እግዚኣብሔር ኣምላኽ፣ ድምፅኻ ኣስምዓና፣ ንልብና ናብ ፍቓድካ ኣቕንዓዮ፣ ክንኮነልካ ትደልዮ ኸኣ ብዘይምኽዋል ተዛረበና እግዚኣብሔር። ንሃና ምብራኽ ዘይፈቱ፣ ቃላት ክኣሪ ዝለኣኽ ናይ ኣጋንንቲ ጭፍራ ብጎይታ ብኢየሱስ ስም ቃወሞ ኣለኹ። ብጎይታ ብኢየሱስ ስም ዝተኣሰረ ይኹን። ብስም ኢየሱስ ተኣሲሩ ምድረ ጻምእ ይኺድ። ኢየሱስ በይንኻ ኣብዚ ጉባኤ እዚ ጎይታ ኢኻ። ኢየሱስ በይንኻ ኣብዚ ጉባኤ እዚ ንጉስ ኢኻ። ንእመን ኣለና፣ ምሳኻ ንውግን ኣለና። ናትካ ኢና፣ ህዝብኻ ኢና፣ ኣባጊዕ መጓሴኻ ኢና። ሕጂ ኸኣ ኣባጊዐይ ድምፀይ ይሰምዓልካና ኣለኻ እሞ ድምፅኻ ኣስምዓና። ስለ ዝሰማዕካና ተመስገን። ክብሪ ኩሉ ንዓኻ ይኹን ብኢየሱስ ስም፣ ኣሜን። እግዚኣብሔር ዝተመስገነ ይኹን። እግዚኣብሔር ኩሉ ሳዕ ዝዛረብ እዩ። ኣሜን። እግዚኣብሔር ብብዙሕ መገዲ ይዛረብ፣ ሰብ እዩ ዘየስተውዕል። እሞ ኣብዚ ምዕራፍ 5 እግዚኣብሔር ብብዙሕ መገዲ ክዛረብ ጸኒሑ፣ ቤልሻጽር ከኣ ብዙሕ ዝርእዮን ዝፈልጦን ዝመሃሮን ነገር ነይሩ። ደሓር ግን ከምቲ ዝፈለጦ፣ ከምቲ እተማህሮ፣ ከምቲ ዝረኣዮ ስለ ዘይከደ፣ ኢድ እግዚኣብሔር ኣብ ልዕሊኡ ክትከብድ ከላ ንርኢ። እታ ኣርእስተይ ዳንኤል ክግስጾ ከሎ፣ ነታ ጽሕፍቲ ክትርጉመሉ ከሎ፣ ቅድሚኡ ክግስጾ ከሎ እንታይ ኢልዎ? እዚ ኸኣ፣ እወ፣ ኣብ ፍቕዲ 22፣ ኣብ ፍቕዲ 22 ወይ እቲ ሓሳብ ክትተሓዘልና ካብ 21 ጀሚረ ከንብባ እየ። ካብ ደቂ ሰብ ተሰጎ ይብል ብዛዕባ ናቡከደነጾር እዩ። ልቡ ኸኣ ከም ናይ እንስሳ ኾነ፣ ምስ ኣድጊ በረኻ ድማ ሰፈረ፣ ከም ነብዑር እውን ሳዕሪ ኣብልዕዎ፣ ስግኡ ብኣውሊ ሰማይ ጠልቀየ። እዚ ኸኣ እቲ ልዑል ኣምላኽ ኣብ ልዕሊ መንግስቲ ሰብ ከም ዝመልኽ፣ ንዝደለዮ ኸኣ ኣብ ልዕሊኡ ከም ዘቑመሉ ክሳዕ ዘስተውዕሎ እዩ ዝኾነ። ኣታ በልሻጽር ወዱ፣ ምንም እኳ እዚ ኹሉ ፈሊጥካ ክነስኻስ ልብኻ ኣይትሓትካን ይብል። ኣርእስተይ፣ እዚ ኹሉ ፈሊጥካ ክነስኻስ እያ ትብል። እዚ ኹሉ ፈሊጥካ ክነስኻስ። ሕራይ፣ ቁሩብ ድሕረ ባይታ ናይዚ ክፍሊ ክንርኢ እንተኾይኑ፣ ጸሓፊ ናይዚ ትንቢት ዳንኤል፣ ዳንኤል እዩ። እዛ መጽሓፍ ዳንኤል ወይ ትንቢት ዳንኤል ካብ ምዕራፍ 1 ክሳብ 6 ብዛዕባ ዳንኤልን ምስ ገለ ነገስታት ዝገብሮ ርክባትን ዘመልክት እዩ። ካብ 1 ክሳብ 6። ካብ 7 ክሳብ መወዳእታ፣ ክሳብ 12 ዘሎ ድማ ራእያትን ተፈላለየ ትንቢታዊ ረዚን ዝኾነ መልእኽትን ዝሓዘ እዩ። ኣብ ክልተ መቒልና ክንርእዮ ንኽእል ኢና። ዳንኤልን ኣዕሩኽቱን ወይ ዳንኤልን ብጾቱን ናቡካዶናጾር በቶም ባሮቱ ገይሩ ካብ ምድሪ ይሁዳ ዝማረኾም እዮም። ምናልባት ናይ መጽሓፍ ቅዱስ ፈላጣት ክዛረቡ ከለዉ ኣብ ትሕቲ 20 ወይ ክሳብ 20 ዘሎ ዕድመ ከም ዝነበሩ ይግመት ማለት እዩ። ደቂ ነገስታትን ጭዋታትን ኣምጽኣለይ ስለ ዝበሎ፣ ነቲ ናቱ ኣገልጋሊ በዓል ዳንኤል ምስ ሰለስተ ብጾቱ ኸኣ ካብ ዘርኢ ነገስታትን ጭዋታትን ከም ዝነበሩ እቲ ጽሑፍ ይነግረና ማለት እዩ። ስለዚ እዞም መንእሰያት እዚኦም ብዕድመ እኳ ናእሽቱ ይኹኑ፣ ካብ ዝወደቐት ሃገር ወይ እውን ንእግዚኣብሔር ብዘይምእዛዛ ብምኽንያት ዓመፃ፣ ካህናት ብዝዓመፅዎ፣ ነገስታት ብዝዓመፅዎ፣ እግዚኣብሔር ንናቡከደነጾር ኣሕሊፉ ሂብዎ፣ ወይ እውን ንግዝኣት ባቢሎን ኣሕሊፉ ሂብዎ። እቲ ዝገርመኒ ግን ኣነ ሓስብ ከለኹ፣ ዝዓለወት ሃገር እያ ነይራ፣ ዝዓለወ ህዝቢ እዩ ነይሩ። እዞም ሰባት እዚኦም ተማሪኾም ክመፁ ከለዉ ብዕድመ ንእስነቶም ግን ንእግዚኣብሔር ኣብ ግዝኣት ባቢሎን ክፍለጥ ምኽንያት ኮይኑ። ካበይ እዮም ኣምፂኦሞ እቲ ፍልጠት? ካበይ እዮም ኣምፂኦሞ እቲ ቅንኣት? ዋላ እቶም ነገስታት ይዕለዉ፣ ምናልባት ነቶም ደቆም ግን እቲ መንፈሳዊ ነገር የምህርዎም ነይሮም ክኾኑ ይኽእሉ። ብዓብዩ ግን ቅንኣት እግዚኣብሔር፣ እግዚኣብሔር ሽሙ ከፍልጥ ደሊ። ከምቲ ምስ ዮሴፍ ኣብ ቤት ጶጢፋር ምስኡ ነበረ ዝብለና፣ ክብሩ ኸዓ ዝገለጸ፣ ሞጎስ ከዓ ዝሃቦ፣ ኣብዚ እውን ልክዕ ከምኡ እግዚኣብሔር ምስኦም ነይሩ። እሳቶም ከዓ ጨኪኖም፣ ብብልዒ ንጉስ ከይረኽሱ፣ ብባህሊ ናይቲ ሃገር ከይረኽሱ፣ እሳቶም ከዓ ጨኪኖም። ምስ መን ወጊኖም? ምስ እግዚኣብሔር ወጊኖም፣ ምስ ቃሉ ወጊኖም። ክብሪ ንኣምላኽ ይኹን። ዕሸል መንእሰያት ካብ ደቆም ርሒቖም፣ ካብ ስድርኦም ርሒቖም፣ ካብ ባህሎም ርሒቖም፣ ካብ ምድሮም ርሒቖም፣ ከምዚ ክኸውን ከሎ መንእሰይ ብቐሊሉ ክጠፍእ ይኽእል እዩ። ብቐሊሉ በቲ ዝኸዶ ባህሊ ክውሰድ ይኽእል እዩ። እዚኣቶም ግን በፍጹም እታ ዝዓበዩላ፣ እታ እተማሃርዋ፣ እታ ካብ እግዚኣብሔር ዝቕበልዋ፣ ኣብ ልቦም ዝተሓትመ ዕድሚኦም ሙሉእ ዝመርሖም ነገር ነይሩ። እግዚኣብሔር ዝተመስገነ ይኹን። ሎሚ እውን ኣብዛ ምድሪ ደቅና ተዋሒጦም ኣይተርፉን እዮም። ካብ ቅንኣት እግዚኣብሔር ዝተላዕለ እዩ። እግዚኣብሔር ይቐንእ እዩ፣ ሽሙ ክግለጽ፣ ወዱ ክኽበር ኣብዚ ምድሪ እዚ። እዚ ህዝቢ ኸዓ ብዝያዳ እቲ ዘይፈልጥ ኣብ ጸልማት ዘሎ ኸዓ ኣምላኽ ከም ዘሎ ፈልጥ። እግዚኣብሔር ክጥቀመሎም ይከኣሎ እዩ ንደቅና። ስለዚ ኣይንሕለልን ኢና። ኣይንሕለልን ኢና። ወለዲ ትሕለሉን ኢኹም። መምሃራን ትምህርቲ ሰንበት ኣይሕለሉን እዮም። ንደቆም እቲ ቅኑዕ መገዲ ምርኣይ። እቲኣቶም። ንሳቶም ካብ ወለዶም ተፈልዮም እኳ ንነገስታት ካብ ጸለዉ፣ ንሃገራት ካብ ጸለዉ፣ እዚኦም ኣብ ትሕቲ ጽላል ወለዶም ኮይኖም ደኣ እሞ ክንደየናይ። ስለዚ ብኣምላኽ ተስፋ ክንገብር ኩሉ ሳዕ ሰናይ። ክብሪ ንኣምላኽ ይኹን። እግዚኣብሔር ይመስገን። እዚ ኩሉ ፈሊጥካ ክነስኻስ ኢልዎ። እዚ ኩሉ ፈሊጥካ ክነስኻስ። ዳንኤል ክትፈልጥ ነይሩካ ኣይበሎን። እንታይ ደኣ እዚ ኩሉ ፈሊጥካ ክነስኻስ ክብሎ ከሎ ኢና ንርኢ። ስለዚ ቤልሻጽር ዝፈለጦ ነገር ነይሩ፣ ተረድኦ ነገር፣ ዝረኣዮ ኣሉ ዘይብሎ ነገር ነይሩ ማለት እዩ። ሕጂ ብምኽንያት በዓል ዳንኤል፣ ብምኽንያት በዓል ሲድራቅ፣ ሚሳቅ፣ ዓብድነጎ እግዚኣብሔር ክብሩ ኣብቲ ምድሪ ክገልጽ ከሎ ንርኢ። ባቢሎን በቲ ሽዑ ሱፐር ፓወር እያ ነይራ። ከምዚ ልዕሊ ሓያላን ትበሃል ሃገር እያ ነይራ። ንብዙሓት ሃገራት ብጭካነ ጨኲና ትገዝእ ሃገር እያ ነይራ። እግዚኣብሔር ግን ኣብ መንጎ ጣልቃ ክኣቱ ከሎ ከዓ ንርኢ። በዞም ብባርነት ዝመፁ፣ በዞም ምሩኻት፣ በዞም ምንም ዘይፍለጡ ሰባት እግዚኣብሔር እቲ ዓቢ ኣምላኽ ክብሩ ክገልጽ ከሎ ንርኢ። ስለዚ እዚ ኩሉ ፈሊጥካ ክንስኻስ ኣብ ምዕራፍ 2፣ ዳንኤል ምዕራፍ 2 ናቡከደነጾር ሕልሚ ይሓልም። ሕጂ እቲ ሕልሙ ይስወሮ፣ ይርስዖ ማለት እዩ። ንኹሎም እቶም ሰብ ጥበብ ኣብኡ ዘለዉ ጠንቆልቲ ይጽውዕ እሞ ሕልመይን ትርጉሙን ኣምጽኡለይ ክብሎም ከሎ ንርኢ። ዋ፣ ከምዚ ተራእዩ ይፈልጥን እዩ። ወይ ሕልምኻ ንገረና ክንትርጉመልካ። እንተዘየሎ ሕልሚ እንተዘይነጊርካና ደኣ፣ ኖ፣ ኖ፣ ግዜ ክትዕድጉ ደሊኹም ኢኹም ንስኻትኩም ኢሉ እቲ ትእዛዝ ንጉስ ክሕይል ካበታቶም ከኣ ክቐትል ምስ ጀመረ፣ ኣብ ዳንኤል ይበጽሕ እሞ እቲ ነገር፣ ትእዛዝ ንጉስ ንምንታይ እዩ ክሳዕ ክንድዚ ዝህወኽ? ምስጢራት ዝገልጽ ኣምላኽ ኣበይ ኣሎ? ኣብ ሰማይ ኣሎ። ኣምላኽ ይመስገን። እቲ ሓበኑ መንእሰይ ኮይኑሲ እቲ ልቡ ሙሉእ እዩ። እቲ ትምክሕቱ ብኣምላኽ ሙሉእ እዩ። ክብሪ ንኣምላኽ ይኹን። ሰጋእ ኣይበለን። እግዚኣብሔር ህያው ምዃኑ ተረዲኡ ጥዒሙ፣ ስለዚ ይወራረድ ብኣምላኹ። ብኣምላኹ ይወራረድ። ኣብ ምድሪ ጓና ኮይኑ፣ ኣብ ምድሪ ስደት ኮይኑ ኣሎ ምስጢራት ዝገልጽ እግዚኣብሔር ክብል ከሎ ንርኢ። ምስጢራት ዝገልጽ ኣሎ። እሞ በቃ ባዕልኻ በል ተዛረቦ ክብሎ ከሎ ከይዱ ነቲ ንጉስ ኢልዎ፣ ግዜ ሃበኒ ኢልዎ። ግዜ ሃበኒ። ደሓር ምስ ብጾቱ ኮይኑ ጸልዩ፣ እቲ ገላጺ ምስጢራት ከኣ ምስጢር ገሊጹሉ። ክብሪ ንኣምላኽ ይኹን። ኣየሕፈሮን። ብኡ ስለ እተኣመነ፣ ኣብኡ ስለ እተወከለ ኣይሐፈሮን። ኣይሕፍርን እዩ እግዚኣብሔር። ስለዚ ድሕሪኡ እቲ ሕልሙ እንታይ ምዃኑ፣ እቲ ትርጉሙ እንታይ ምዃኑ ትር ኣቢሉ ምስ ነገሮ፣ ናቡከደነጾር ከምዚ ኢሉ፣ ኣብ ፍቕዲ ምዕራፍ 2 ፍቕዲ 47፣ ንስኻ ነዛ ምስጢር እዚኣ ክትገልጻ ካብ ከኣልካስ፣ እቲ ኣምላኽኩም ብሓቂ ኣምላኽ ኣማልኽትን ጎይታ ነገስታትን ገላጺ ምስጢራትን እዩ ኢሉ። እግዚኣብሔር ይመስገን። ሽም ኣምላኽ ኣብቲ ቤተ መንግስቲ ገኒኑ። በቃ ኣምላኽኩም ኣምላኽ ኣማልኽቲ እዩ። ልዕሊ ኩሎም ኣብዚ ምድርና ዘለዉ ጣኦታት እዩ። ንሱ ኸዓ ንጉስ ነገስታት እዩ ኢሉ ክእውጅ ከሎ ንርኢ። ስለዚ እዚ ናቡከደነጾር ዝተኣመኖ ምእማን፣ እቲ ሕልሙ ምፍታሕ፣ ኩሉ ግዜ ታሪኽ ነገስታት ብስርዓት ይጸሓፍ እዩ። ወዱ ኸዓ ነዚ ክፈልጥ ናይ ግድን እዩ። እዚ ኩሉ ፈሊጥካ ክነስኻስ ርእስኻ ኣይትሓትካን። ኣብ ምዕራፍ 3 እውን በዓል ኢሳቅ፣ ሲድራቅ፣ ዓብድናጎ ኣብቲ ምስሊ ወርቂ ኩሉ ሰብ ክሰግድ ምስ ተኣዘዘ፣ ንሳቶም ከኣ ኣይንሰግድን ኢና ምስ በሉ፣ ግዜ ምእንቲ ክንቁጥብ ኢለ ኣብቲ ዝርዝር ዘይከይድ ዘለኹ፣ ካብቲ ንስኻ ዘዳለኻዮ ጉሁር ሓዊ ኣምላኽና ከድሕነና ይከኣሎ እዩ። ኣምላኽ ይመስገን። ጉሁር ሓዊ ሕሰቡ እሞ፣ ካብ ሃገሮም ርሒቖም፣ ካብ ኣዝማዶም ርሒቖም፣ ካብቶም ይድንግጹልና ወይ የድሕኑና እዮም ዝብልዎም ርሒቖም፣ ካብ እግዚኣብሄር ግን ኣይረሓቑን። ኣሜን። ምድሓን እግዚኣብሄር ከኣ ይዓቢ። ኣሜን። ስለዚ ብኣምላኾም ክሕበኑ ከለዉ፣ ኣሜን። ካህናት ኣብ ዙርያኦም የለውን፣ ነቢያት ኣብ ዙርያኦም የለውን፣ ዝምህርዎም ኣጆኹም ዝብልዎም የለውን። ልቦም ግን ብእግዚኣብሄር ጸኒዑ፣ ልቦም ግን ብእግዚኣብሄር ገጥ ኢሉ፣ በቃ ሞት ኣብ ቅድሚኦም ከሎ። ኣዝዩ ፈታኒ እዩ እኮ እዚ ነገር እዚ፣ ኣዝዩ ፈታኒ። ጉሁር ሓዊ ኣብ ቅድሚኦም ከሎ፣ ካብ ዘዳለኻዮ ከድሕነና ይከኣል። ከድሕነና እኳ እንተዘይፈተወ፣ ብኡ ክንሓልፍ እሞ ከነስምሮ እንተፈቐደ እኳ፣ ነዚ ንስኻ ዘቖምካዮ ምስሊ ከም ዘይንሰግድ ፍለጥ። ዋው! እንታይ ዝበለ ምእማን እዩ! ብሓቂ ዝምካሕ ብእግዚኣብሄር ይመካሕ እዩ ዝብል። ዘመክሕ ኣምላኽ እዩ እኮ። እግዚኣብሄር ይመስገን። ከምኡ ኢሎም እሞ ደሓር እቲ ዝኾነ ኩላህና ንፈልጦ ኢና። ኣትዮም እትውዎም፣ ደርብይዎም ኢሉ ዝኣዘዘ፣ ኣውፅእዎም፣ ውፁ ክብል ከሎ ከዓ ንርኢ። ኣፍ ነገስታት ከም ዝደለየ ዝቕይር ኣምላኽ እዩ ዘሎ። ኣሜን። ኣቀባጢሩ ወረ ኣውፂእዎም። ኣቱም ባሮት ልዑል ኣምላኽ። ሃሌሉያ። ደሓር ናቡከደነጾር ከዓ እተኣሞነ ኣብዚ ክነግረኩም፣ ምዕራፍ 3፣ 28ን 29። ናቡከደነጾር ከዓ እቲ ነቶም ባሮቱ መልኣኹ ሰዲዱ ዘናገፎም ኣምላኽ ሲድራቅን ሚሳቅን ዓብድኔጎን ይባረኽ። ንሳቶም ኣብኡ ተወኪሎም ትእዛዝ ንጉስ ኣበዩ። ብዘይ ንኣምላኾም ንኻልኦት ኣማልኽቲ ከየምልኹን ከይሰግዱንሲ ስግኦም ወፈዩ ኢሉ መለሰ። ከምኡ ገይሩ ከናግፍ ዝኽእል ካልእ ኣምላኽ የልቦን እሞ፣ ስለዚ ኣነ ዝኾነ ይኹን ካብ ብዘለዉ ኣህዛብን ወገናትን ቋንቋታትን ንኣምላኽ ሲድራቅን ሚሳቅን ዓብድኔጎን ሕሱም ቃል ዘውስእ ንሱ ክስየፍ፣ ቤቱ ኸዓ ምድርባይ ጓሓፍ ክኸውን እእዝዝ ኣለኹ ኢሉ መለሰሎም። ሕጂ ኣብቲ ቤተ መንግስቲ ጥራይ ተወሲኑ ዝነበረ ፍልጠት ኣምላኽ፣ ሕጂ ግን ናብ ኩለን ሃገራት ክእወጅ ከሎ፣ ብምኽንያት መን? በዞም ሰለስተ ኣመንቲ ማለት እዩ። እዞም ሰለስተ ብህይወቶም ተወራረዱ፣ ዝጨከኑ፣ ልዕሊ ሞት ንእግዚኣብሔር ዘፍቀሩ፣ ልዕሊ ሞት ነቲ ኣብ ውሽጦም ተተኽለ ሓቂ ደው ክብሉ ዝመረጹ፣ እግዚኣብሔር ይመስገን። እቲ ናቶም ምእማን ርእዩ እግዚኣብሔር ከኣ ሽሙ ከኽብር ከሎ ንርኢ። እወ፣ በቶም ንጣኦት፣ በቶም ንኻልኦት ኣማልኽቲ ዘምልኹ ኣቢሉ እግዚኣብሔር ከኣ ስሙ ከእውጅ ከሎ ንርኢ። ስም ኣምላኽ ብንጉስ ክእወጅ ከሎ ኣብ ኩለን ሃገራት፣ ድሕሪ ሕጂ ኣብዚ ኣምላኽ እዚ ክፉእ ዝዛረብ ክስየፍ ማዕረ ክንድዚ ክዛረብ ከሎ። ስለዚ ዳንኤል፣ እዚ ኩሉ ፈሊጥካ ክነስኻስ፣ ኣብ ቤተ መንግስቲ ዘሎስ ይትረፍ፣ ኣብ ፍቕዲ ሃገር ዘለዉ ሰሚዖሞ እዮም። ነዚ ኣምላኽ ኣይሁድ ንሱ እዩ እቲ ሓቀኛ ኣምላኽ። ኣምላኽ እስራኤል እቲ ሓቀኛ ኣምላኽ ንሱ እዩ። ኣምላኽ ኢሳቅ፣ ሲድራቅ፣ ዓብድናጎ እቲ ሓቀኛ ኣምላኽ ዘድሕን ዘናግፍ ንሱ እዩ። ከምኡ ገይሩ ዘናግፍ ካልእ ኣምላኽ የለን፣ የለን። ክእመን ከሎ ንርኢ። ብዓይኒ ሰብ ናእሽቱ፣ ንዑቓት፣ ክብረት ዘይብሎም ስደተኛታት ክኾኑ ይኽእሉ እዮም። ግን ረዚን ዝኾነ ከምዚ ነቀይ ነቀይ ዘይብል ትኹል እምነት ግን ነይርዎ። ኣብ እግዚኣብሔር ግን ጨኪኖም ዝተደገፉ ሰባት እዮም ነይሮም። ከምዚ ወለም ዘለም ዘይብሉ፣ በቃ ብኣምላኽ ዝመጸ። ኣብ ራብዓይ እውን፣ ራብዓይ ምዕራፍ ማለት እዩ። ንጉስ ናቡከደነጾር ብሰሪ ትዕቢቱ ን7 ዓመት ከም እንስሳ ክነብር ምስ ተመደበ፣ እሞ እግዚኣብሔር ራሕሪሑሉ፣ እቲ ግዜ ምስ ኣኸለ፣ ትዕቢት ናይ ናቡከደነጾር እግዚኣብሔር ካብ ሱሩ ክኣልስ 7 ዓመት ኣብ በረኻ በቃ ክኸውን ነይርዎ ናቡከደነጾር። ስለዚ እሰን እተን ተመደባ ግዜ ምስ ተወድኣ፣ ንሱ ኸኣ ርእሱ ምስ ኣትሓተ፣ ኣእምሮኡ ኸኣ ምስ ተመልሰሉ፣ ኣብ 4:37 ከምዚ ይብል። ሕጂ ድማ ኣነ ናቡከደነጾር ነቲ ንጉስ ሰማይ እመስግኖን ልዕል ኣብሎን ኣኽብሮን ኣለኹ። ተግባሩ ኹሉ ሓቂ፣ መገድታቱ ኸኣ ፍርዲ እዩ እሞ፣ ነቶም ተዓብዮም ዝኸዱ ከዋርዶም ይኽእል እዩ ኢሉ። እዚ ነገር እዚ ከኣ ኣብ ቅድሚ መኳንንቱን ኣብ ቅድሚ ቤተሰቡን ክኸውን ይኽእል፣ ክእውጅ ከሎ፣ ክእመን ከሎ ንርኢ። 7 ዓመት እታ ስልጣኑ፣ እታ ዙፋኑ ሓዚኡሉ ጸኒሑ፣ ደሓር ክመልሶ ከሎ እግዚኣብሄር። ስለዚ ንሱ ኸኣ ብዛዕባ እግዚኣብሄር እዚ ክእመን ከሎ ኢና ንርኢ። በልሻጽር እዚ ኹሉ ኣብ ቤት ኣቦኡ ዝኾነ ነገር ኣብ መጻኢ ህይወቱ ብምስትውዓል ክመላለስ ከይዝንግዕ ክጥንቀቕ ምእንቲ እግዚኣብሄር ንዕኡ ዝሃቦ ዕድል እዩ ነይሩ። ኣብ ቤተ መንግስቲ ክዓቢ ከሎ ኣብ ቤተ መንግስቲ ዝኸውን ነገር ኩሉ ከስተውዕል፣ ፖለቲካ መዳይ ድዩ፣ ብእምነት መዳይ ድዩ፣ ብኩሉ መዳይ ተጠንቂቑ ከስተውዕል። ስለዚ እግዚኣብሔር ዕድል ሂብዎ ካብ ኣቦኡ ክመሃር፣ ካብቲ ዝኸውን ዝነበረ ኢድ እግዚኣብሔር ዝተገልጸሉ ነገራት ክመሃር እግዚኣብሔር ዕድል ሂብዎ ነይሩ። እቲ ህላዌ ሓቀኛ ኣምላኽ ካብቶም ኣብ ዝርእዩ ዘለዉ ኣማልኽቲ እምብዛ ከም ዝበልጽ ክርዳእ እዚ ዕድል እዚ ረኺቡ ነይሩ። ስለዚ እቲ ፍርዲ እንታይ እዩ ጠንቁ? እግዚኣብሔር እዚ ስለምንታይ እዩ ፍርዲ ናብ ቤልሻጽር ኣምጺኡ እንቴልና፣ እግዚኣብሔር ዕድል ሂብዎ እዩ። ንቤልሻጽር ዕድል ሂብዎ እዩ። በቲ ነቢይ ኣፍ እግዚኣብሔር ኮይኑ ክዛረብ ከሎ እውን እንታይ ኢልዎ? እዚ ኩሉ ፈሊጥካ ክንስኻስ ስለምንታይ ርእስኻ ዘይትሓትካ ኢልዎ። ስለምንታይ ርእስኻ ዘይትሓትካ ክብሎ ከሎ ኢና ንርኢ። እሞ በቲ ዘመን እቲ እንታይ እዩ? ምናልባት እዚ ኣብዚ ዓብዪ ምሳሕ ገበረሎም ዝብል ኣብ ባህሎም ወይ በቲ ሽዑ ዘመን ዝነበሩ ነገስታት ነቶም ኣብ ትሕቲኦም ዘለዉ ሰበ ስልጣን ንብዙሓት ኣሽሓት ኣኪቦም ምብላዕ ልሙድ ነገር። ስለምንታይ እንተልካ ስልጣኖም ከርእዩ፣ ክብረቶም ከርእዩ፣ ሃብቶም ከርእዩ፣ ዕቤቶም ከርእዩ፣ ኮታስ እዚ ኩሉ ንኽረኣይ ኢሎም ንብዙሓት ሰባት ኣኪቦም ከምኡ ገብሩ ነይሮም። ቤልሻጽር እውን ከምኡ ብዙሕ ግዜ ገይሩ ነይሩ ክኸውን ይኽእል። ካልኦት እውን ይገብሩ እዮም ማለት እዩ። ዝርኢ እዚ ልሙድ ነገር እዩ። ፌስታ ምግባር ሕማቕ ኣይኮነን። ተኣኪብካ ምብላዕ ሕማቕ ኣይኮነን። ግን እቲ ቀይሕ መስመር እንታይ እዩ ንእግዚኣብሔር ብኡ ንብኡ ክግለጽ ዝገበሮ እንቴልና ግን፣ ኣብ ፍቕዲ፣ እወ፣ ኣብ ፍቕዲ 2፣ ምዕራፍ 5 ፍቕዲ 2፣ ቤልሻጽር ሰኺሩ ንጉስን መኳንንቱን ኣንስቱን ዕቑባቱን ብእኡ ምእንቲ ክሰትዩ፣ ነቲ ብኡ ናቡከደነጾር ካብ መቕደስ የሩሳሌም ዝወሰዶ ኣቓሑ ወርቅን ብሩርን ከምጽእዎ ኣዘዘ። ምስ ሰኸረ፣ ምስ ጸገበ፣ መስመር ክጥሕስ ከሎ ንርኢ። መስመር ክጥሕስ ከሎ፣ ሰብ እኮ ፌስታ ገይሩ ንኣምላኽ እንተመስገነ፣ ንኣምላኽ እንተዘከረ፣ ንኣምላኽ ክብሪ እንተሃበ እኮ ምንም ሕማቕ የብሉን። ፍቓድ ኣምላኽ እዩ። ትሕጎስ፣ ተኣኪብካ ከም ዓይነት ነገር ክትገብር። ኣብዚ ግን መስመር እዩ ተጣሒሱ ማለት እዩ። ጽዋኣት እግዚኣብሔር ወይ እውን እቲ ናይ መቕደስ ጽዋኣት ንእግዚኣብሔር ዝተቐደሰ እዩ። ኣብ ዝሃለወ ይሃሉ ንእግዚኣብሔር ዝተቐደሰ እዩ። መላገጺ ክኸውን ፍቓድ ኣምላኽ ኣይኮነን። መሳተያ ናይ ስኽራማት ክኸውን ፍቓድ ኣምላኽ ኣይኮነን። ስለዚ ነቲ ክቡር ነገር ንዘይክቡር ነገር ክጥቀመሉ ከሎ፣ እሱ ጥራይ ኣይኮነን። ንኣማልኽቱ ውድስ ነይሩ። ስለምንታይ እዩ ንኣማልኽቱ ውድስ ነይሩ? እዚ እናገበረ ወይ እውን እናሰተየ እንቴልና፣ ኣብ ኩሉ ውግእ ዓወት ትህቡና ንስኻትኩም ኢኹም። ነይሁድ ክንስዕር፣ ኣብ ዙርያና ንዘለዋ ነገስታት ክንስዕር ኩለን ዘኽኣልኩምና ንስኻትኩም ኢኹም። እዚ ክብረት እዚ ዝረኸብናዮ ብኣኻትኩም እዩ፣ ነቶም ኣማልኽቲ ማለት እዩ። ስለዚ እቲ ኣምላኽ ኣይሁድ ካብቶም ኣብ ዙርያና ዘለዉ ጣዖታት ድዮም ኣማልኽቲ ድዮም እሱ እንተሳዒሩ፣ ናይ ምስዓሩ ምልክት ከዓ ኣምፅእዎ እቲ ፅዋት ንስተየሉ። ነቲ ነገር ብምርካስ ኣምላኽ ኣይሁድ ከም ዝተሳዕረ ዘርኢ እዩ። ትዕግስቲ ኣምላኽ ንምድሓንኩም ከም ዝኾነ ቁጸሩ ይብል። እግዚኣብሔር ስለ ዘይርኢ ኣይኮነን፣ ልዑላዊ ኣምላኽ እዩ። ኣብቲ ዘለዓለማዊ ዙፋን ኮይኑ ኩሉ ይርኢ፣ ኩሉ ይፈልጥ። እዛ ነገር እዚኣ ምስ ወፀት ግን ኣውቶማቲካሊ እግዚኣብሔር ከዓ ጣልቃ ክኣቱ ከሎ ንርኢ። ኣብዚ እንታይ እዩ? ብልሻፅር ስለ እተፈርደ ወይ እውን ግቡእ ነገር ስለ ዝረኸበ እሱ ንምርኣይ ኣይኮነን እቲ ቀንዲ። ኣምላኽና ልዑላዊ ኣምላኽ ከም ዝኾነ፣ እግዚኣብሔር ኣዝዩ ኣዝዩ ዓብዪ ኣምላኽ ከም ዝኾነ፣ ዘፍርሕን ዘስንብድን ኣብ ዙርያና ዋላ እንተመፀ፣ ነገስታት ዝተፈላለየ ኣዋጃት እንተምፅኡ፣ እግዚኣብሔር ልዑላዊ ኣምላኽ ኣብ ዝደለየ እዋን ብዝደለዮ መገዲ ጣልቃ ኣትዩ ከንበርክኽ ዝኽእል ኣምላኽ። ንሱ በይኑ ንጉስ ነገስታትን ኣምላኽ ኣማልኽትን። ስለዚ ብኣምላኽና ክንሕበን ቀኒዕና ከዓ ክንከይድ ፍቓድ ኣምላኽ። እግዚኣብሔር ይመስገን። ክብረት እዩ ውሉድ ኣምላኽ ምዃን። እግዚኣብሔር ዝተመስገነ ይኹን። ስለዚ ኢድ ተገሊፃ። እታ ኢድ ምስጢራዊት ኢዳ ድንገት እያ ከዓ ተገሊፃ። ኢድ ሰብ እዩ ዝብላ፣ ኢድ ኣምላኽ እውን ኣይብላን እዩ፣ ኢድ መላእኽቲ እውን ኣይብላን እዩ። ከምኡ እንተዝኸውን እሞ ካልእ ምኾነ። ኣፃብዕ ኢድ ሰብ እዩ ዝብል፣ ኣፃብዕ ኢድ ሰብ። በቃ እዘን ኣፃብዕ እዚአን እየን ኣብታ ፊታ ከምዚ ብድሕረይ ትርእይዎ ዘለኹም ልቕሉቕ ግድግዳ ኣብ ከምኡስ ክፅሕፋ ርእይወን። ትርጉሙ ከይፈለጠ ነታ ኢድ ጥራይ ብምርኣይ እንታይ ክኸውን ከሎ ንርኢ። ፍቕዲ 5 ክንርእዮ ንኽእል ኢና። እቲ ሰኺሩ ዓዕ ዝብል ዝነበረ ሰብኣይ፣ መን ከማይ ዝብል ዝነበረ፣ ፍቕዲ 5፣ በታ ሰዓት እቲኣ ኣብቲ ልቕሉቕ መንደቕ ኣዳራሽ ንጉስ ኣብ መንጽር እቲ ቀዋሚ ቀንዴልሲ ኣጻብዕ ኢድ ሰብ መጻን ጸሓፋን። እቲ ንጉስ ድማ ነታ እትጽሕፍ ኢድ ረኣያ። ሽዑ እቲ ንጉስ ገጹ ተለወጠ፣ ሓሳባቱ ኸኣ ጨነቖ፣ ጅማውቲ ሕቑኡ ድማ ላሕለሐ፣ ኣብራኹ እውን ንሓድሕዱ። ሰብኣይ ከምኡ ክኸውን ከሎ ኣይረድ እዩ። እሞ ኸዓ እዚ መራሕ ሃገር እዩ እኮ፣ ይገርመኩም። እሞ ኸዓ ኣንስቱን ኣንስቲ ወሰኑን ኣብ ቅድሚኡ ኣሎ። ከቢድ እዩ ንዕኡ፣ ግን ክቆጻጸሮ ዝኽእል ኣይኮነን። ንኽንደይ ነገስታት እኮ እዚ ሰብ እዚ ኣርዒዱ እዩ። ሰባት እኮ ከምኡ ኢሎም ክርዕዱ ቀጥቀጥ ክብሉ ርእዩ ኣሎ። ብዘይንሕስያ እኮ ብዙሕ ፍርዲ ኣመሓላሊፉ ኣሎ። ልክዕ ከምቲ ነብኡ ዝተባህለ ንገሊኦም ቀተሎም፣ ንገሊኦም መሓሮም፣ ንገሊኦም ከም ዝገበሮም ዝብል፣ ልክዕ ከምኡ በቲ ኣምላኽ ዝሃቦ ስልጣንስ ከምኡ ዝገብር ዝነበረ ሰብ። ሕጂ ግን ኢድ እግዚኣብሔር ኣብ ልዕሊኡ መጺኣ። ክርዕድ ከሎ ንርኢ፣ ረድረድ ክብል ከሎ ንርኢ። ብሽሕ መኳንንቲ ተኸቢቡ ከሎ ፍርዲ ኣምላኽ ምስ መጸ ዘድሕን ኣሎ ድዩ? ሽሕ መኳንንቲ ኣለዎ ዝውድስዎ፣ መን ከማኻ ዝብልዎ። ካብዛ ኣጻብዕቲ እዚኣ ግን ከድሕንዎ ኣይከኣሉን። እግዚኣብሔር እዚ ብፍላይ ኣብ ነገስታት ከምዚ ክፈርድ ከሎ ኣብ ዙርያኻ ዘሎ ትእመነሎም ጀጋኑ ትብሎም፣ ዋላ እውን ኣሕሊፎም ኣይህቦምን እዮም ትብሎም፣ ዝተፈላለየ መገዲ ከድሕኑ ኣይክእሉን እዮም። እግዚኣብሔር ዝበሎ ኸውን፣ ንሱ ኸዓ ዝኣዘዞ ይኸውን። እግዚኣብሔር ይመስገን። ብግዜ ቤልሻፅር ኣጻብዕ ኢድ ሰብ ተገሊጻ። ኣብ መንጎ ፌስትኡ ኸዓ ክንድዚ ዝኣክል ረዓድ ኣምፅኣ። ኣብ መንጎ ሓጎስ፣ ኣብ መንጎ ሰሓቕ፣ ኣብ መንጎ መስተ፣ ኣብ መንጎ ፌስታ ከለዉ እዛ ዝተገልጸት ድንገት ዘይተጸበይዋ ዘይሓሰብዋ ምስ መጸት ነቲ ኩነታት ክትቅይሮ ከላ ንርኢ። ነቲ ኩነታት ቀይራቶ። ድነ ሞት ኣንጻላልይዎ ነቲ ጉባኤ ማለት እዩ። ድነ ሞት ናይ እግዚኣብሔር ፍርሒ፣ ናይ ፍርዲ ፍርሒ ኣብኡ ከንጸላሉ ከሎ ንርኢ። ሕጂ እቲ ዝገርመኒ እዛ ኢድ ሰብ ተገሊጻ ኣብ ልዕሊ ሓጥኣን ከምዚ ዝበለ ራዕዲ ካብ ኣምጸአት ጎይታና ኢየሱስ ክርስቶስ ብሕነ ምፍዳይ ኣብቶም ዘይኣምኑ ብዓጀብ መላእኽቲ ብጋህዲ ክግለጽ ከሎ ሓጢኣተኛ ነፍስስ ኣበይ ደው ክትብል እያ? ምቃል ኢድ እኳ፣ ምቃል ራእይ እኳ ኣካል ዘይብላ ከምዚ ዝበለ ፍርሕን ራዕድን ካብ ኣምጸአት፣ ንሱ ብግርምኡ፣ ንሱ ብሓይሉ፣ ብስልጣኑ፣ ብነትሪ ሕነ ንምፍዳይ፣ ንምፍራድ ጎይታ የሱስ ክግለጽ ከሎ ደኣ መን እዩ ቅድሚኡ ደው ዝብል? እቲ ጎይታና የሱስ ዘፍቅሮ ዝነበረ ወደ መዝሙር፣ እቲ ብኣፍ ልቡ ካብ ፍቕሩ ዝተላዕለ ዝጉዝጎዝ ዝነበረ ወደ መዝሙር፣ ኣብ ራእይ ዮሃንስ ግርምኡን ክብረቱን ምስ ረኣየ እንታይ ኢሉ? ከም ምዉት ኮይነ ወደቕኩ። እቲ ዝግለጽ ናይ ክርስቶስ ግርማ እዚ ኣካላዊ ስጋ ክጻወሮ ዝኽእል ኣይኮነን። ሕራይ ንዓና ከድሕን፣ ንዓና መሲሉ ከም ድኹም ኣብዛ ምድሪ ተመላሊሱ እዩ። ሕጂ ግን ልዕሊ ኩሉ ስም ኣብ ሰማይን ኣብ ምድርን ካብ ዝስመ ካብ ዝጽዋዕ ስም ዝለዓለ ስም ዝለዓለ ክብረት ሒዙ ናብዚ ምድሪ ክግለጽ እዩ። እቲ ዘመን ከኣ ይውዳእ ኣሎ። ዘመን ከኣ ይውዳእ ኣሎ። ቃል ኣምላኽ ከምዚ ይብለና፣ ግናኸ ኣሕዋተየ፣ እታ መዓልቲ ጎይታ ከም ሰራቒ ኮይና ብለይቲ ከም እትመጽእ ባዕላትኩም ኣርጊጽኩም ትፈልጡ ኢኹም እሞ፣ ብናይ ዘመናትን ግዜታትን ክጽሕፈልኩም እሲ ኣየድልየኩምን እዩ። ሰላምን ደሓንን እዩ ክብሉ ከለዉ፣ ንጥንስቲ ቅልውላው ከም ዝሕዛ፣ ሽዑ ጥፍኣት ብድንገት ይመጾም፣ ከቶ እውን ኣይከምልጡን እዮም ይብል። ሃዋርያ ጳውሎስ ንሰብ ተሰሎንቄ ዝጸሓፎ ኣብ 5ይ ምዕራፍ ካብ 1 ክሳብ 3። ዝነበረ ኣብቲ ቤተ መንግስቲ ዝነበረ ሰሓቕ፣ ዝነበረ ዓውታ፣ ዝነበረ ምፍሳህ ዶ ክንብሎ፣ ሓጎሶም ዝገልጹሉ ብዙሕ መገዲ ድንገት በታ ኢድ ክቕየር ከሎ፣ በታ ጻብዕ ክቕየር ከሎ ንርኢ። እግዚኣብሔር ሓያላት ኢና ንዝብሉ እዛ ምድሪ፣ መን ከማና ንዝብሉ ኣብዛ ምድሪ ንዕኦም ንምስዓር መላእኽቲ የኽትትን፣ ሓያል ሰራዊት ኣየኽትትን እግዚኣብሔር። ኣጻብዕ ልኢኹስ ማሪኽዎ፣ ኣጻብዕ ልኢኹስ ኣንበርኪኽዎ። ክብሪ ንስሙ እዩ። ብግዜ ፈርዖን እውን እንተርኢና፣ ግብፂ በቲ ግዜ እቲ እውን ልዕሊ ሃያላን ከላ፣ እግዚኣብሔር ንህዝቡ ከውፅእ፣ ንፈርዖን ከዓ ከዋርድሲ ዓበይቲ ነገራት ገይሩ እዩ። ርግፅ ዓበይቲ ነገራት እቲ ተኣምራታት ኮይኑ እዩ። ግን ከም ኣንበጣ፣ ከም እንቁርዖብ፣ ከም ፅንፅያ ክልእኽ ከሎ፣ እቲ ኣነ መን ከማይ ዝብል ከዓ በዚኦም ክንብርከኽ ከሎ ቃል ኣምላኽ ይነግረና። ዓቢ ነገር ኣይደልን እዩ እግዚኣብሔር። ሰራዊት ኣለዎ፣ ደቃቕቲ፣ ኣብ ዝደለየ እዋን ዝእዝዞም፣ ዝእዘዝዎ፣ ዝበልዎ ከዓ፣ ዝበሎም ከዓ ዘስልጡ ኣለዎ። ዝደለየ ነገር ክጥቀም ይኽእል እዩ። ንሱ ኣምላኽ እዩ። ኣሜን። እግዚኣብሔር ይመስገን። ኣሜን። ስለዚ ዕቤት እዚ ኣምላኽ እዚ ክንርዳእ ብጣዕሚ፣ ብጣዕሚ ጽቡቕ። ብጣዕሚ ጽቡቕ። እሞ ቅድሚ ሰራዊት ናይ ዳርዮስ ወይ እውን ናይ ሜዶንን ፋርስን ሰተት ኢሎም ናብታ ከተማ ምእታዎም ሲ ቅድሚኡ እታ ኢድ እያ ወዲኣቶ እቲ ነገር ማለት እዩ። እቲ ፍርዲ በታ ጻብዕ እዩ ተወዲኡ። ንሳቶም በቲ እግዚኣብሔር ወይ እውን ነቲ እግዚኣብሔር ዘመሓላለፎ ፍርዲ ንዕኡ ከፈጽሙ ዝተላእኩ እዮም። ቤልሻጽር ኣብ ቤተ መንግስቱ ውሽጢ ከሎ እዩ ተሳዒሩ። ስለዚ ነቲ ስዕረት ንምሕታም ንምፍጻም እዮም እቲኣቶም መጺኦም። ስለዚ ኣምላኽና ኣብ ልዕሊ ኩሉ በዓል ስልጣን እዩ። ንዕኡ ኸዓ ዝጨንቆ ነገር የለን። ስለዚ ንቤልሻጽር እንታይ እዩ ተባሂልዎ? እዚ ኩሉ ፈሊጥካ ክንስኻስ ልብኻ ኣይትሕትካን። ትዕቢት ክንደይ ቀታሊ መስለኩም። እቲ ንትዕቢት ዘኽብዶ ኸዓ እግዚኣብሔር ባዕሉ እዩ ዝገጥመልካ፣ ንኻልእ ኣይሰደልካ። ንዕቡያት ይመዓዓቶም እዩ ዝብል። ሕጂ ዳዊት ነዛ ነብሱ ይኣመና፣ ነዛ ነብሱ ይኣመና። ኣብ መዝሙር 19 ሲ ከምዚ ኢሉ ጸልዩ፣ ንጌጋታቱ ዘስተውዕልሲ መን እዩ ኢሉ፣ ካብቲ እተሰወረኒ ኣንጽሃኒ። ክነጽህ፣ ካብ ዓብዪ ኣበሳ ክነጽህ። ስለዚ ነዚ እዩ እግዚኣብሔር ሲ ዳዊት ስለ ዘይጋገ ይኮን ብዙሕ ከበድቲ ጌጋታት ተጋግዩ፣ ግን ተመሊሱ ቅድሚ ኣምላኽ ግን እንታይ ይገብር ነይሩ? ትሕት ይብል ነይሩ፣ ርእሱ የዋርድ ነይሩ። ዋላ እውን ደሓን ኣለኹ ከይብል ከማን ጌጋታቱ መን የስተውዕል ብምልኣት። ስለዚ ክጥበር እኽእል የለኹ እናበልኩ ክስሕት እኽእል እዩ። ስለዚ ብፍላይ ካብታ ዝዓበየት ኣበሳ ንሳ ኸዓ ትዕቢት ሓልወኒ፣ ሓልወኒ፣ ሓልወኒ ምባል ሓልወኒ። ሎሚ ውሕስነትና እታ ካብ ክርስቶስ ዝተምሃርናያ፣ ኣብ ክርስቶስ ዝረኣናያ፣ ሃዋርያት ዝመሃርዋ፣ ሃዋርያት ከኣ እተመላለሱላ ትሕትና ክንዕቀብ። ኣብ ዝሃለና ንሃሉ፣ እዚ ውሕስነት እዩ። ንትሑታት ከኣ እግዚኣብሔር ጸጋ ይህቦም። ንትሑታት ከኣ እግዚኣብሔር ልዕል የብሎም። ኣሜን። ክብሪ ንስሙ እዩ። ኣሜን። ኣምላኽ ይርኢ። ኣሜን። ስለዚ ካብ ቤልሻጽርን ካብ ዳንኤልን እንታይ ኢና ንምሃር? ካብ ቤልሻጽርን ካብ ዳንኤልን እንታይ ኢና ንምሃር ሎሚ? ቤልሻጽር ካብ ፍርዲ ክድሕነሉ ዝኽእል ምስጢር ዝፈለጦ ሓቂ ነይርዎ። ኣይተጠቕመሉ። ኣብ ቅድሚ ኣምላኽ ርእሱ ኣየትሓተን። እምብዛ ተዓብዩ ንውርደቱ፣ ንሞቱ። ንዑ ጥራይ ኣይኮነን፣ ነታ ሃገር ብዘላ ለኪምዋ። ሓጢኣት ለካሚ እዩ። ኣባኻ ጥራይ ተሓጺሩ ይተርፍን። ከም ለበዳ ይሓልፍ፣ እግዚኣብሔር ከዓ ይቐጽዕ ማለት እዩ። ስለዚ ፈሊጡ ክነሱ ነቲ ዝፈለጦ ግን ክነብረሉ ወይ ግዲ ክገብረሉ ኣይፈተዎን። ሸለል ኢልዎ ብመገዲ ርእሱ ኸይዱ። ደሓር ከዓ ምስ ከውሒ ተራጺሙ ማለት እዩ። ዳንኤል እንተርኢናዮ ግን እግዚኣብሔር ሲ ኩሉ ሳዕ ከምዚ ናይ ጽድቂ ምልክት፣ ናይ ጽድቂ ዓንዲ የቑመልካ እዩ። እናረኣኻ ትኸዶ ማለት እዩ። ምልክት እናገበርካ ትኸዶ። እግዚኣብሔር ሲ ኣብ ህይወትካስ ዘቑሞ ነገር ኣሎ። እሞ ዳንኤል ካብ ንእስነቱ ጀሚሩ ብዘይ ነቐፋ ንእግዚኣብሔር ኣስሚሩ፣ ንእግዚኣብሔር ኣኽቢሩ። ፈተና ስለ ዘይነበረ ኣይኮነ፣ ስደት ስለ ዘይነበረ ኣይኮነ፣ ጸበባ ስለ ዘይነበረ ኣይኮነ። ኣብ ኣምላኹ ተኣሚኑ፣ ኣብታ ተረድኣቶ ሓቂ ደው ኢሉ፣ ንእግዚኣብሔር ዝግባእ ክብሪ ሂቡ፣ ነቲ ዝመጽኦ ፈተናታት ግን ክገጥመሉ ድሉው ነይሩ። እግዚኣብሔር ነገስታት ክሸይምን ክስዕርን ከሎ፣ ንሱ ግን ካብ ክብረት ናብ ክብረት፣ ካብ ስልጣን ናብ ስልጣን ኣሜን። ይኸይድ ነይሩ። ኣሜን። ኣብ ምድሪ ጓና ነጊሱ ነይሩ። ኣብ ምድሪ ጓና ተደላይ ነይሩ። ኣብ ምድሪ ጓና ከቢሩ ነይሩ። ካብ ምንታይ ዝተላዕለ? እግዚኣብሔር ምስኡ ካብ ምዃኑ ዝተላዕለ። ሕጂ ህዝቢ ኣምላኽ ሓንትስ ንኣምላኽ ኣስምርዎ። ኣሜን። ሓንትስ በታ ተረዳእትኩም ሓቂ እተው ውፁ። ኣሜን። ሓንትስ ኣብ ውሻጥኹም ይኹን ኣብ ግዳምኩም ነዚ ኣምላኽ እዚ ፍርሕዎን ኣኽብርዎን እምበር እግዚኣብሔር ካብ ክብረት ናብ ክብረት፣ ኣሜን። ካብ ክብረት ናብ ክብረት። ኣሜን። ናይ ትምህርቲ ደረጃ ይግድሶ፣ ናይ ተመክሮ ስራሕ ኣይግድሶ። እግዚኣብሔር ክኽብር እንተደልዩ፣ ሃሌሉያ፣ ዝኽልክሎ የለን። ኣሜን። ዘይተኣደነ ሞገስ ለቒቑ፣ ኣሜን፣ እግዚኣብሔር ከደይበካ። ኣሜን። ኣሜን። ይርኢ እዩ እግዚኣብሔር። ኣሜን። ይርኢ እዩ እግዚኣብሔር። ሃሌሉያ። ክብሪ ንስሙ። ኣሜን። ኣሜን። ትሓልፎ፣ ትሓልፍዮ፣ ትኸፍሎ ዋጋ እግዚኣብሔር ይርኢ። ኣሜን። ኣምላኽ ይመስገን። እሞ ምንም ነመኻንዮ የብልናን። ኣብዚ ዓዲ ብምህላውና ብዙሕ ክፉእ ነገር ኣብዚ ዓዲ ስለ ዘሎ፣ ብኡ መኻኒና ርእስና ክንሽፍን ኣይንፍትንን ኢና። ኣብ ዙርያና ካብ ዘሎስ እግዚኣብሔር ይዓቢ። ኣሜን፣ ኣሜን። ልክዕ ከማና፣ ሃሌሉያ፣ ኣብ ምድሪ ስደት እናነበሩ ንኣምላኽ ኣስሚሮም፣ ንእግዚኣብሔር ኣኽቢሮም፣ መጻኢኦም ኣውሒሶም፣ ኣብ ምድሪ ከቢሮም ዝሓለፉ ቅዱሳን ኣለዉ። ኣሜን። በቃ። ያ። ግዲ ዘይብሉ ንኣምላኽ ጨኪኖም ዝነብሩ። ያ። ኣሜን፣ ኣሜን። እግዚኣብሔር ይመስገን። ኣሜን። ሕጂ እሞ ወርቂ ብነጻነት ረኺቡ መን ኣሎ ወርቂ እምቢ ዝብል? ናይ ነገስታት ክዳን ረኺቡ መን ኣሎ እምቢ ዝብል? እሞ ንኽንደይ ሃገራት ሳልሳይ ገዛኢ ምዃን እሞ በዓል ስልጣን ምዃን መን ኣሎ እምቢ ዝብል? ዳንኤል ግን ህያባትካ ንርእስኻ፣ ህያባትካ፣ ወርቅኻ፣ ገሊልካ ንርእስኻ፣ ስልጣንካ ንዝደለኻ ሃቦ። ጸጋ ኣምላኽ ብገንዘብ ኣይልወጥን። ህያብ ኣምላኽ ብገንዘብ ኣይልወጥን። ስለዚ ነቲ ጸጋ ኣምላኽ ዋጋ ዕዳጋ ብምግባሩ፣ እዚ እውን እቲ ኣብ መወዳእታ እግዚኣብሔር ክርሕርሓሉ፣ ክምለስ፣ ክንሳሕ ዝግብኦ ግዜ እውን ከባኽኖ ከሎ ንርኢ። ቤልሻጸር፣ እግዚኣብሔር እኮ ንኽንደይ ዓመፀኛታት ነገስታት ርእሶም ምስ ኣትሓቱ፣ ምስ ተነስሑ ምሒሩ እዩ እኮ እግዚኣብሔር። ሰብ፣ እግዚኣብሔር፣ ሰብ ርእሱ ከትሕት ከሎ እግዚኣብሔር እዚ ንይቕሬታ ድሉው፣ ነቶም ናብኡ ዘእውዩ ከዓ በዓል ዓብዪ ምሕረት። ኣምላኽ ይመስገን። ከም ኣከኣብ ዶ ክፉእ ነይሩ፣ ከም ምናሴ ዶ ክፉእ ነይሩ። ርእሶም ምስ ኣትሓቱ ግን ቅጽበት እግዚኣብሔር ክመልሶም ከሎ ክብሪ ንስሙ እዩ። ኣሜን። ነፍሲ ወከፍና እውን ዘንብረልና ምሕረት እግዚኣብሔር። ኣሜን። እግዚኣብሔር ይመስገን። ኣሜን። ስለዚ እዚ ኩሉ ፈሊጥካ ክንስኻስ ርእስኻ ኣይትሓትካን። ኣሕዋተይ፣ ክርስቶስ ብትሕትና እዩ ዝግለጽ። ክርስቶስ ብትሕትና እዩ ዝግለጽ። ኣቦይ ካባይ ይዓቢ፣ ፍቓድካ ደኣ እምበር ፍቓደይ ኣይኹን እናበለ፣ እቲ ወንጌል ህያው ኮይኑ ክሳዕ ሕጂ ናይ የሱስ ክርስቶስ ህይወት ይእውጀልና ኣሎ። ከም ክርስትያን ገይሩ ዝፈለጠ ወይ ብዝሒ ፍልጠት ዘለዎ፣ ብዝሒ ተመክሮ ዘለዎ የለን። ኣብዚ ዘመን እዚ ዘለና ኣዚና ኢና ንፈልጥ፣ ብዙሕ ፍልጠት። ሕጂ እቲ ቃል እንታይ እዩ? እዚ ኩሉ ፈሊጥካ ክንስኻስ። ኣምላኽ እንታይ ይጽበየና? በታ ዝፈልጥናያ ክንመላለስ። ፍልጠት ኣይወሓደን። ኣዝዩ ኣዝዩ በዚሑ ኣሎ። ምእዛዝ እዩ ጎዲሉ ዘሎ። ምእዛዝ እዩ ውሒዱ ዘሎ። ስለዚ ነተን ዝተምሃርናየን ነተን ዝፈለጥና፣ እግዚኣብሔር ሓለፋ እቲ ዝፈለጥካዮ ይጽበየካ። በታ ዝፈለጥካያ ግን ክጸባጸበካ እዩ። ተጸባጺብዎ ንቤልሻጸር። እሞ እዚ ኩሉ እናፈለጥካ፣ እዚ ኩሉ ፈሊጥካ ክነስኻሲ፣ ነቲ ህይወትካን እስትንፋስካን መገድኻን ኣብ ኢዱ ዝሓዘ ኣየኽበርካዮ። ኣብ ቅድሚ ኣምላኽ ትሕት ንበል፣ ንርእስና ክሕሸና። ያ፣ ኦኬ። ብሓቂ። ኣሜን፣ ኣሜን። ኩላህና ምንቕቓሕ ንጸምእ፣ ኩላህና ክብሪ እግዚኣብሔር ኣብ መንጎና ክግለጽ ንጸምእ። ከምዚ መዘምራን ሎሚ ከም ሓደ ሰብ ኮይኖም ክዝምሩ ከለዉ፣ እቲ ህላውነት እግዚኣብሔር ስምዓኒ ነይሩ። ናይ ብሓቂ ክብሪ ንኣምላኽ ይኹን። ኣሜን። መመሊሱ እግዚኣብሔር ብትሕትና ይቑረና። ኣሜን። መመሊሱ ብፍቕሪ የተኣሳስሮ። ኣሜን። እግዚኣብሔር እሙን ገይሩ ክቖጽረካ ንሓደ ኣገልግሎት፣ ንዕኡ ኸዓ እሙን ኬንካ ክትመላለስ ፍቓድ ኣምላኽ እዩ። ኣሜን። እግዚኣብሔር ዝተመስገነ ይኹን። ኣሜን። ንዓና ንኣመንቲ እንታይ እዩ እቲ መደብ ኣምላኽ እንተልና፣ እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ፣ ንሱ ካብ ሞት ናብ ህይወት ተሳገረ እምበር ናብ ፍርዲ ከም ዘይበጽሕ ብሓቂ ብሓቂ እብለኩም ኣለኹ ይብል። ወንጌል ዮሃንስ 5:24። እቲ ንቓለይ ዝሰምዖ በቲ ዝለኣኸኒ ኸዓ ዝኣምን፣ ዝሰምዖ ክብል ከሎ ዝእዘዞ ማለት እዩ። ቃል ኣይኮነ። ሰሚዕኒ ማለት ሕራይ ኢሉ፣ ተኣዚዝኒ። ኣብ ካልእ ክፍሊ፣ ኣብ ቀዳማይ ተሰሎንቄ 5:9 እውን፣ ኣምላኽ ብጎይታና የሱስ ክርስቶስ ምድሓን ክንረክብ እምበር ንቁጥዓስ ኣይመደበና። ረኣዩ። መደብ እግዚኣብሔር፣ ልቢ እግዚኣብሔር ንዓና ንደቁ እዚ እዩ። ግን ከምቲ ዳዊት ዝበሎ፣ ትእዛዛትካ ምእዛዝሲ ግደይ እዩ በልኩ ይብል። ሕግኻ ምሕላውሲ ግደይ እዩ በልኩ ይብል። ኣብቲ መዝሙር 119:57። ኣብ መዝሙር 119 ፍቕዲ 5 ድዩ 4 ከባቢ ኸዓ፣ ኣጸቢቑ ምእንቲ ክሕሎሲ ትእዛዛትካ ሃብካ። ሰጋእ ክንብል፣ ናይ እግዚኣብሔር ቃል ከይጠሓስ፣ ናይ እግዚኣብሔር ፍቓድ ከይጠሓስ፣ ከይንለምዶ፣ ከይንዕበ፣ ግና ቅድሚኡ ከነትሕት ፍቓድ ኣምላኽ እዩ። እግዚኣብሔር ከዓ ነቶም ዝእዘዝዎ ዘኽብር፣ ካብ ክብሪ ናብ ክብሪ ዘሰጋግር፣ ንውሉድ ወለዶ ብማንም ዘይሕመ እሙን ኮይኑ ዝነብር ኣምላኽ እግዚኣብሔር ይመስገን። ኣሜን። ሎሚ ዝምረቑ ደቂ መዛሙርቲ ኣለዉ፣ ወይ እውን ደቀ መዝሙር ትምህርቲ ዝወርዱ ኣለዉ። ደቀ መዝሙርነት እንታይ እዩ እንተልካ፣ በታ ክርስቶስ ዝመሃረካ ምምልላስ፣ ንክርስቶስ ሕራይ እናበልካ ምስዓብ፣ ከም ምእዛዝ ገይሩ ንእግዚኣብሔር ዘኽብሮ የለን። ስለዚ ነዞም ሎሚ ዝምረቑ ይኹን ንኹላህና ምእዛዝ ይብዝሓልና። ጎይታ የሱስ ይባርኩም። ክትጽሊ። ሃሌሉያ። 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 እስከ ኣምላኽ ዝተመስገነ ይኹን። እናጸለና ከለና ንኣምላኽ ስለ ዕቤቱ፣ ስለ ሓይሉ፣ ስለ ስልጣኑ፣ ጻድቕ ፈራዲ ስለ ምዃኑ እናኣመንና ከነመስግኖ። በዛ መዓልቲ እዚኣ ንጎይታ ዘይፈልጥ ወይ እውን ቅድሚ ሕጂ ንጎይታ የሱስ ዘይተቐበለ ኣብ መንጎና እንተሎ፣ እዛ መዓልቲ እዚኣ መዓልቲ ምድሓን እያ። እዛ መዓልቲ እዚኣ መዓልቲ ዕርቂ እያ ንኣኻ ወይ ንኣኺ። ስለዚ ኣብ ክንዲ ኣምላኽ ኮይነ ተመለስ፣ ኣብ ክንዲ ኣምላኽ ኮይነ ጎይታ የሱስ ይደልየካ ኣሎ እብል ኣለኹ። ሃሌሉያ። ነዚ ጎይታ እዚ ክቕበልን ክስዕብን ዝደሊ እንተሎ መንጎና እስኪ ኢድ የርእየኒ። ነዚ ጎይታ እዚ ሲ ኣነስ ነዚ ዓቢ ኣምላኽ እዚ ክስዕቦ ደልየ ዝብል ኣብ መንጎና እንተሎ ምልክት ኢድ የርእየኒ። ክንጽልየሉ ጥራይ ኢና። እግዚኣብሔር ኣሕሊፍና ክንህቦ ከነማዕቅቦ ጥራይ። ኣምላኽ ይመስገን። እግዚኣብሔር ዝተመስገነ ይኹን። ኩላህና ኣመንቲ ኢና። ሃሌሉያ። ኣቦ ነመስግነካ ኣለና። ኣሜን። ኣብ ሰማይን ኣብ ምድርን ክብሪ ኩሉ ንዓኻ ይኹን። ኣሜን። ሕጂ እውን እግዚኣብሔር ኣምላኽ እቲ ኣብ ኢሳቅ፣ ሲድራቅ፣ ዓብድነጎ ዝነበረ ትብዓት፣ ኣብኦም ዝነበረ ምእማን፣ ኣብ ዳንኤል ዝነበረ ጽንዓት፣ ኣብ ዳንኤል ዝነበረ ዴዲኬሽን ኣብ ልዕሊ ነፍሲ ወከፍና ክዓዝዝ ይጽሊ ኣለኹ። ኣሜን። እግዚኣብሔር እቲ ቅዱስ መንፈስካ ኣብ ልዕሊ ነፍሲ ወከፍና ዓዚዙ፣ ኣብ ልዕሊ ሓጢኣት ከመላልሰና፣ ብምእዛዝ ከመላልሰና፣ ከም ፍቓድካ ከመላልሰና፣ እንሆ ካብቲ እንልምኖን እንሓስቦን እምብዛ ኣዕዚዝካ እትገብር ኣምላኽ ኢኻ እሞ፣ ጸጋ እዚ ኣባና ስለ ዝልቀቕ ኣመስግነካ ኣለኹ። እንሆ ደጊም እግዚኣብሔር ኣምላኽ ብምእዛዝ እናዓበና ስለ ንኸይድ፣ ብትሕትና ኸዓ እናዓበና ስለ ንኸይድ፣ ክብሪ ህበካ ኣለኹ። እግዚኣብሔር ዓብዪ ኣምላኽ ስለ ዝኾንካ፣ ዕቤትካ ዘይተመርማሪ ስለ ዝኾነ፣ ካብ ነፍሲ ወከፍና ኸዓ ዘይረሓቕካ፣ ምስ ነፍሲ ወከፍና እውን ኣለኹ ስለ ዝኾንካ፣ ነመስግነካ ኣለና። ተረፈ ግዜና ባርኽ። ተፍቅሮ ወድኻ ብኢየሱስ ስም። ኣሜን። ኣሜን። እግዚኣብሔር ይባርኽኩም። ኣምላኽ ዝተመስገነ ይኹን። ከምቲ ዝበልኩኹም ቀጥታ ናይ ወደ መዝሙር ግራጁዌሽን ኣለና። እግዚኣብሔር ዝተመስገነ ይኹን። ኣሜን። ኣብዛ ዙር እዚኣ 13 ኣሕዋት ኣሓት ኣለውና። ንኣምላኽ ስሊኦም ነመስግኖ። ብተኣማንነት ብተኣማንነት ነዘን ዝሓለፋ ሸሞንተ ኣዋርሕ ካብ ግንቦት ጀሚሮም ማለት እዩ፣ ካብ ግንቦት 5 ጀሚሮም ክሳዕ እዚ ዲሰምበር መወዳእታ ኣከባቢ ብሓንሳእ ጸኒሕና። ህይወት ሰብ ንምልዋጥ ሓንቲ ቃል ኣምላኽ ትኣክል እያ። ሓንቲ ቃል ትኣክል እያ። ስለዚ እቲ ኣብዘን ኣዋርሕ እዚአን ናይ ወደ መዝሙር ትምህርትን ናይ ትምህርቲ ኣገልግሎትን ወሲዶም፣ ስለዚ ሎሚ ዝምረቕሉ መዓልቲ እዩ። ኣምላኽ ስሊኦም ነመስግኖ። ኣሜን። ኣብዛ ዙር እዚኣ እቲ ፍልይ ዘብላ ርእይዎ ኢኹም ብዓይንኹም፣ ቲኔጀርስ ነይሮምና ማለት እዩ። ቲኔጀርስ ነይሮምና። ብጣዕሚ ደስ ኢሉኒ፣ ናይ ብሓቂ እየ ዝብለኩም። ክርእዮም ከለኹ ከዓ በቃ ሓለፋ ኣለዎም፣ ሓለፋ ኣለዎም እሞ፣ በቶም ቆልዑ ቢልካ ንወለዶም ኢኻ ትርኢ፣ በቶም ቆልዑ ቢልካ ነቶም መማህራኖም ናይ ትምህርቲ ሰንበት ኢኻ ትርኢ እሞ፣ ወለዲ እውን እግዚኣብሔር ይባርኽኩም ክብል ይደሊ። ምኽንያቱ ሓደ ሓደ ግዜ ብጣዕሚ ዘገርም መልሲ፣ ዘገርም ሕቶ ክሓቱ ከለዉ፣ ኣበይ ከም ዘለውስ በቲ ዝዛረቡ ቢልካ ትርእዮም በቃ። እሞ ስሊኡ ንኣምላኽ ነመስግን። ኣሜን። እሞ ኣቶ ዳዊት መሕለፊ ኣለካ ድዩ? እንተዘየሎ ኣቶ በየነ ከነሸግር ደሓን። ኣቶ በየነ ንዓና ኣብዚኣ በል። ንኩሎም ዓበይቲ ወኪልካ በቃ። ንኩሎም ዓበይቲ ወኪልካ። ስለዚ ኣቶ ዳዊት ኣሎ፣ ኣቶ ነኣምን ኣሎ ባኻ። ንዓ፣ ንዓ፣ ደሓን፣ ደሓን። ኣይኮነን ዝብሎ ዘለኹ እኮ፣ ንስኻ ክትወፅእ ከለኻስ ኣቶ ዳዊት እውን ምሳኻ ከም ዘሎ እዩ ማለት እዩ። እግዚኣብሔር ይመስገን። እሺ። እግዚኣብሔር ይመስገን። ኣሜን። ፓስተር ግርማይ እግዚኣብሔር ይባርኮ። ብጣዕሚ ጽቡቕ ሰርቲፊኬት ኣዳልዩ። እናማዕበልና ንኸይድ ኣለና። ኣሜን። እግዚኣብሔር ይመስገን። ኣሜን። ስለዚ እዚ ክጽውዕ ከለኹ ብዝኾነ ማለት እዚ ብመንፈዓት ኣይኮነ፣ ብኻልእ ኣይኮነ፣ ተር ኣቢለ እየ ጽሒፈዮ ዘለኹ ጽዒ። ስለዚ ብኡ ካልእ ትርጉም ከይወሃቦ ኢለ። መጀመርያ ትመጽእ ሚዛን ኣሰፋው። ቀጺላ ልዋም ሃብቶም። ልዋም። ሚካል ገብራይ። ኣዴታት እየን ክንደይ መሓልኮ ሰጊረን እዩ ዝመስል። እሰይ መብራቱ። ስምረት ሰዓረ፣ እምነት ሰዓረ፣ ሶሪ። እምነት ከዓ ካብቶም ጀጋኑ ሓደ እዩ። መማህራን ትምህርቲ ሰንበት ኣቕልብሉ፣ ክጠቕመኩም፣ ተዘየላ ንክወስደ እዩ። ሰናይት ወልዳይ፣ ሰናይት ወልዳይ። ሰላማዊት ሰርጹ። ኤልያስ ወልደሚካኤል። እምነት ሳሙኤል። ለውሃት ሳሙኤል። እዚአን ኣሕዋት እየን። ለውሃት ክትህሉ ነይርዎ። በቃ ደሓን፣ ሕራይ ውሰድላ። ዘቢብ ተኽለ። ብኸመይ ፈተና ትመጽእ ሓፍቲ እያ፣ እግዚኣብሔር ኣብዚ ብጽሕዋ ተሓጎሰት። ዘቢብ። እሺ። ሂበት ጽንሒ እስኪ። እዚኣ ይሃብኩም። እዚኣ። ኖ፣ ኖ፣ የስ፣ እዚኣ። ንገለ እውን ደሪበ ሂበ ኣለኹ ማለት እዩ። እስኪ እታ ናትኪ። ሎይስ የማነ። ኣብ መወዳእታ ኸዓ መርዓዊ ብሰላም ተመሊሱ ኣሎ። ክልተ ሓደ ክልተ ዝኾና ናይ ትምህርቲ ግዜ ሓሊፉ፣ ብዝኾነ ጸጋ እንዲና ንምህር። ኣምላኽ ይመስገን። ክብሪ ንኣምላኽ ይኹን። እዋ፣ ኩሉ ሰዓት ኣብ ትምህርቲ ምስ ሰብ ምስ ተማሃረ፣ ገለ ዋላ ዝቀራረብ ነጥቢ፣ ዝቀራረብ ነገራት ሃሉ፣ ከም መምህር መጠን ከዓ ኣብ መንጎ ከዓ ትርእዮ ነገራት ኣሎ። ስለዚ ንክልተ ሰብ ካብዞም ተመረቕቲ ሽልማት ክንህብ ኢና። ሲስተር ምሕረት ናብዚኣ ውፂ፣ ንኩለን ኣዴታት ወኪልኪ። እወ። እግዚኣብሔር ዝተመስገነ ይኹን። ሕጂ ንሓንቲ ሓብቲ ኸዓ እዛ ህያብ ኣዳሊናላ ኣለና። እሳ ጓላ ሒዛ ብምምጻእ፣ ካብ ዌስት ርሑቕ ቦታ እያ ትመጽእ፣ ግን ብተኣማንነት ጀሚራ ዝወደአት ሓብቲ እያ። ምስኡ ኸዓ ሓዳር ኣይሓዛን፣ መጽሓፍ ቅዱስ ብምንባብ ከኣ ንኹሎም ጥሒሳ ዝቐደመት እያ። እግዚኣብሔር ይመስገን። እቲ ብጣዕሚ ዘገርም እቲ ናብባኣ ዘንበበቶ ኩሉ ከኣ እግዚኣብሔር ኣብ ልባ ይሕተሞ። ኣሜን። እወ፣ ሓብትና ሚካል። ሕጂ ኸዓ ዋላ ንሳቶም እውን ዝጥርጥርዋ ኣይመስለንን፣ ኣነ እንድየ ዝእርሞ። ሓደ ካብ ዝጅመር ጀሚሩ ሓንቲ መዓልቲ ኣብኲራ ኣይትፈልጥን እያ። ሓንቲ መዓልቲ የብኩረት። ካልኣይ፣ እቲ ዝወሃብ ኣሳይመንት፣ እዛ ግሩፕ እዚኣ ብዙሕ ኣሳይመንት ይወሃቦም ነይሩ እሞ፣ እቲ ዝወሃባ ኣሳይመንት ምናልባት ደኣ ኣቦኣ ደኣ ሕግዛ ከይህሉ ኢለ ሓስብ። መቸስ ሰብ ሓደ ሓደ ግዜ ከምኡ እንዲና፣ ደሓር ተወኪሰያ ነዲኣ፣ ገለ ትሕግዝዋ ኢኹም ወይ ብፍጹም ኣይትሕግዛን ኢላትኒ። ናይ ኣቦ ናይ ኣደ ደገፍ ዘይኮነስ ናይ መንፈስ ቅዱስ ደገፍ ኣሜን። ዘለዋ። ኩሉ ሳዕ እቲ ትጽሕፎ ብጣዕሚ እዩ ዘገርመኒ፣ እቲ ትህቦ መልሲ ማለት እዩ። ንሳ ኸዓ ለውሃት ሳሙኤል እዩ። ኣንተወይ ክትህሉ ነይርዋ ዝበልኩ ነዚ እዩ። ክብሪ ንኣምላኽ ይኹን። ስለዚ ንዓይ ዝምልከት ወዲኤ ኣለኹ። ሎሚ ኸዓ እስኪ ክንዝምር ኢሎም ርኢኹሞም ኣለኹም፣ ተዳልዮም እዮም መጺኦም ዘለዉ። ሓንቲ ክዛረባ ዝደሊ፣ ካብዚኦም ክልተ ወይ ሰለስተ ዝኾኑ፣ ሰለስተ ዝኾኑ ኣብ መዘምራን ክኣትዉ ዝወሰኑ እዮም። ካብዚኦም ብጽሬት ዘገልግሉ ወይ ብጽሬት ከገልግል እደሊ ዝበሉ ኣለዉ። ካብዚኦም ብወንጌል ከገልግል እየ ዝደሊ ዝበሉ ኣለዉ። ዝተፈላለየ ድሌታት ኣለዉ። መምስ ዝምልከቶ ነተሓሕዞም ኢና። እግዚኣብሔር ይባርኩም። ስለዚ ሓራ ወፂእ እንዳበልና ክነምልኽ ኢና። ጎይታ ይባረክ። ፓስፖርት ክፉደካ እዩ። ሕራይ፣ ኦኬ። መቸስ ሓድሽ ዓመት ክመጽእ ከሎ መደብ ነውጽእ ኢና። ንዝሓለፈ ዓመት ኒው የር ሪዞሉሽን ንብሎ ማለት ምሽ? ገዛ ክገዝእ፣ ስራሕ ክሰርሕ፣ ትምህርቲ ክመሃር እንዳበለ ብዙሕ መደብ ዝሰርዕ ሰብ ኣሎ። ሕጂ ኣይንፈልጥን ክንደይ ካባና ኢና ነዛ ናይ ሎም መዓልቲ ዓባይ ዓወትሲ ከም መደብ ናይ ሓድሽ ዓመት ሒዝናያ ኣይፈልጥን እየ። ግን መዲብናዮ እና ከይመደብናያስ ሓንቲ ዓባይ ዓወት ሒዝና ኣለና ማለት እዩ። ስለዚ ምድራዊ ጥራሕ ስጋዊ ጥራሕ ዘይኮነሲ እቲ ዓብዪ በረኸትናስ መንፈሳዊ እዩ። ስለዚ ዓብዪ ዓብዪ ዓወት እዩ ማለት እዩ። እዛ ዓመት እዚኣ ኣብ ምጅማራ ከዓኒ ከምዚ ዓድና ዝብልዎሲ ብባሕቲ ጽቡቕ ተጀሚርካስ ኩላ ስለዚ ብጽቡቕ ጀሚርና ኢና እዛ ዓመት እዚኣ ማለት እዩ። ስለዚ ተዓዊትና ኢና ማለት እዩ። ስለዚ ኮንግራቹሌሽን። ስለዚ ክርስትና ንጎይታ ብምቕባል ዝጅመር ወደ መዝሙር ኮንካ ዝውዳእ ህይወት ክርስትና። ተዘጋጊ ያ፣ ምክንያቱ ኣብ ነዚ መሰረት ክገብር ሲ ኣብ ወንጌል ማቴዎስ 28 19 20 እንታይ ይብል? ጎይታ የሱስ ምስ ሃዋርያት ክፈላለዩ ከሎ ማለት እዩ። ስለዚ ኪዱ ንኩሎም ኣህዛብ ብስም ኣቦን ወልድን መንፈስ ቅዱስን እንዳ ኣጥመቕኩም ዝኣዘዝኩኹም ኩሉ ክሕልው ከዓ እናምሃርኩም ደቀ መዛሙርቲ ግበርዎ። ኣጥሚቕኩም ግደፎም ኣይበል። ወደ መዝሙር ግበሮ፣ ደቀ መዝሙር ግበሮ እዩ። ስለዚ ወደ መዝሙር ማለት ከዓኒ ከምዚ ሕጂ ሰርቲፊኬት ዝተቐበልናያ ሰርቲፊኬት ክሕዝካ ምድቃስ ኣይኮነትን። በቃ ላይፍ ታይም ጆርኒ፣ በቃ ህይወት ክሳብ ዘለካ ህይወት ኣብ ኣገልግሎት ክንቅፅል ንኽእል ኢና። ዝተፈላለየ ከም ጸጋና ኣብቲ ኣገልግሎት ከለና እውን ወደ መዝሙር ኢና ማለት እዩ። ስለዚ ዓባይ ዓወት ጌርና ኣለና ኣብ ምጅማር እዛ ዓመት እዚኣ ማለት እዩ። ስለዚ ደጊመ ኮንግራቹሌሽን። ብዙሕ ፓስተር ክብሎ ጸኒሑ ናይ ከባቢ 8 ወርሒ ግዜ ዝወሰደ ግዜ እዩ። ሰንበት ሰንበት ንጎ ምሳእ ኣሎ። መቸስ ንጎ ምሳእ ዘይፈቱ ሰብ ኣሎ ዝኸብዶ፣ ዘትርፍ ነገር ብዙሕ ኣሎ። ስለዚ ነዚ ኩሉ ታኼላ ብሓይሊ ኣምላኽ ሰጊርና እዛ እዋን እዚኣ በፂሕና ኢና እሞ ብጣዕሚ ብጣዕሚ እግዚኣብሔር ይመስገን ፀጉ ስለ ዘብዝሓልና። ኣነ ካብ ኩሉ ዝገርመኒ ሲ I think ኣነ ጥራሕ መኪና ዝውር ሰብ ኦሳሚ ካ ነይሩ ድዩ? እወ። መኪና ዘይዝውር ኣጋር ነይሩ ንዓይ ይቕድሙኒ ይገርመኒ። ብኸመይ መኣስ ምትስዋር ይፈልጥ ትግሃቱ እዩ ዘረዳእካ ማለት እዩ። ስለዚ ነፊዕኩም ኣይኮንኩምን በርቲዕኩም ኣይኮንኩምን ኣምላኽ ፀጉ ስለ ዘብዝሓ። ስለዚ እግዚኣብሔር ይመስገን። ብምቕፃል ንመን ከመስግን? ቤተክርስትያን ብርሃን ሰማይ ንኩሉ ህዝቢ ኣምላኽ ብፀሎት ንዓና ደጊፍኩም ኢኹም። ሽማግለታት ኩልኹም ቀረብቲ ኣሕዋት ኣሓት፣ ጸሎትኩም ዓብዪ ኣበርክቶ ኣለዎ። ስለዚ እዚ ናይ ሎሚ መዓልቲ ሳክሰስ ማለት እዩ። ሕጂ ብፍላይ ከዓ ወለዲ ከዓ ደቅኹም ትሰዱ ከለኹም ንግሆ ንግሆ ምስኦም ትመፁ ነርኩም ከም በዓል ፃዕዳ ካብ ርሑቕ ቦታ ስለ ትመፁ ማለት እዩ። ስለዚ እግዚኣብሔር ይመስገን ንዓኹም ከዓ ነመስግነኩም ማለት እዩ። ብርሃን ሰማይ ቤተክርስትያን። ኦኬ፣ ካብኡ ቀፂላ ከዓኒ ንህዝቢ ኣምላኽ ከዓ ሓንቲ ለበዋ ክሕልፋ እንታይ የድሊ? ኦኬ፣ ሎሚ ወደ መዝሙር ደቀ መዝሙር ኮይና መፂና ኣለና እሞኒ ምናልባት ካብ ኔክስት ዊክ ኣብ ዝተፈላለየ ኣገልግሎታት ተወዚዕና ክንመፅእ ኢና። ስለዚ ክንመፀኩም ከለና ሲ ዌልካም። በብፀግኡ ኣብ ናይ መዝሙር ኣገልግሎት ድዩ ኣብ ናይ ሳንደይ ስኩል ኣብ ከምዚ ፓስተር ክብሎ ዝፀንሐ በብቲ ፀጋ ኢሉ ዝሓሰቦ ኣገልግሎት ክዋፈር እዩ ማለት እዩ። ስለዚ ዌልካም ብልዎም፣ ከይጋየሽ ማለት እየ። ንኸይጋየሽ ዌልካም ትብልዎም ለበዋ እያ። ንዓና ከዓኒ ወደ መዝሙር ተወዲኣ ማለት ኣይኮነን። ሰብ ከዳ ገዛ ቀሚጥካ ምድቃስ ኣይኮነን። ስራሕ ይፅበየና ተጀሚራ እያ። ስለዚ ኦኬ። ካልእ መማህራን ከዓ፣ ንመማህራን ከዓ ከመስግን፣ ሓጎሰሌ ንሓደ ክልተ ሰሙን ኣቢሉ ፓስተር ክገይሽ ከሎ ምሂርካና ነይርካ ኢኻ። ዶክትሪን ዝኾነ ትምህርቲ እዩ፣ ዶግማዊ ትምህርቲ። I don't know፣ ፍልስፍና ድዩ፣ ስነ መለኮት ፋሕፋሕ ከም ዝገብር ትምህርቲ እዩ፣ ከቢድ ትምህርቲ እዩ። ግን ብውሕሉል ኣገባብ፣ ጥበብ ብዝመልኦ ኣገባብ፣ ንኹልና ከከምቲ ዓቕምና ጌርካ ክርዳእና ስለ ዝገበርካ እግዚኣብሔር ይባርኽካ። ካልእ ንፓስተር ባህታ ከዓኒ ብሓቂ ነዊሕ እዋን ከይተሓለልካ ምሳና ነዊሕ ግዜ ኣሕሊፍካ ኢኻ። ትምህርቲ ገሌና ዝኸብደና ክህሉ ይኽእል፣ ገሌና ከዓ ደሓን ዝኾንና ክንህሉ ንኽእል ኢና። እዚ ከከምቲ ዓቕምና ጌርካ ውሕሉል ዝኾነ ኣገባብ ምሂርካና ኢኻ፣ ኣምላኽ ይባርካ። ካልእ ከዓኒ ኣብ መገዲ ብዙሕ ነይሩ እዩ፣ ምድንጓይ፣ ምብኳር፣ መቸስ እዚ ኩሉ ከዓኒ ከከምቲ ኣተሓሳስባናን ጠባይናን ጼርካ ከዓኒ ኣብዚ ኣብጺሕካና ኢኻ እሞ ኣምላኽ ይባርካ። እንታይ ኢሎማ? ቅንፍዝ ደቅኺ ከመይ ትሓቕፍዮም ኢሎማ ኢሎም። ቅንፍዝ ዓሻ እያ። ከመይ ትሓቕፍዮም ኢሎማ፣ ከከም ገጾም ኢላ። ሕጂ ኸዓ ፓስተር ከከምቲ ገጽናን ከከምቲ ጠባይናን ጸርካና ኢኻ ናይ ብሓቂ። ኣርኣያ ኮንካና ኢኻ ብትምህርቲ ዘይኮነስ ዋላ ብህይወት እውን። ማለት ትምህርቲ ብዙሕ ግዜ ነጊርካና እንተሓለፍካ ግን ዘይትኾኖ እንተኾንካ ዳርጋ ንዓኻ ፋይዳ የብሉን ማለት እዩ። ስለዚ ግን ኣርኣያ ኢኻ ኮንካና ኢኻ እሞ ብኣርኣያ ኢኻ ሰብ ክመረካ ከሎ ኸዓኒ ዓቢ ነገር ማለት እዩ። ስለዚ እግዚኣብሔር ይባርኽካ። እዚ ካብ በልኩ፣ እዞም ተምሃሮ ኩልና ተላዚብናሲ ንዓኻ ትኾን ሓንቲ ህያብ ክንህበካ ፈቲና። ሕጂ ህያብ ኣየ መርሃዊ ኣቐምጠለይ ኢለ ነይረ። መካነ ይፅውዐና ካብዞም መዘምራን፣ ካብዞም ወደ መዝሙር ክሽልሙኻ ደስ ይብለኒ። መቸስ ኣብዛ ስብከት እንታይ ይብል ነይሩ? ዳንኤልሲ፣ እወ፣ ሕጅስ ተቐበል እንተ ኢልኩምኒ ክቕበል ደሓን። ብኸምኡ ተዋሂብኩም ኢኹም እሞ ብኸምኡ ሃቡ። እወ፣ ደሓን ኣይለመድ ከምዚ ነገር። መጽሓፍ ገለ እንተኾነ that's okay፣ ምንም ጸገም የለን። ጎይታ የሱስ ይባርኩም። ኦኬ፣ እታ ምስሊ መምረፂና ምክንያት እንታይ እዩ? ካብ መዝሙር ዳዊት 18 እያ። መዝሙር ዳዊት ክዝምር ከሎ ኣብታ ርእሲ 18 እንታይ ትብል ሲ፣ ንሊቀ መዘምራን እግዚኣብሔር ካብ ኢድ ኩሎም ጸላእቱ ካብ ኢድ ሳኦል ምስ ኣናገፎ ዳዊት ባርያ እግዚኣብሔር ቃላት እዚ መዝሙር እዚ ከምዚ ኢሉ ንእግዚኣብሔር ዘመረሉ እናበለ ዝዝምራ መዝሙር እያ። ወእግዚኣብሔር ሓይለይ ኣፍቅረካ እየ፣ እግዚኣብሔር ከውሒ ዕርደይ መናገፊየይ፣ ኣምላኸይ ዝሃድመሉ ጸግዐይ፣ ዋልታይ ቀርኒ ምድሓነይ ልዕል ዝበለ ከውለይ እዩ ይብል። ሕጂ ክርስትና ሲ ከም ስሙዝ ዝኸደሉ መገዲ ኣይኮነን። ብዙሕ ፈተና ኣሎ፣ ብዙሕ ተግዳሮት ኣሎ፣ ብዙሕ ቃልሲ ኣሎ። ኣገልጋሊ ክትኮን ከለኻ ካብኡ ዝዛይድ ማለት እዩ። ከምዚ መራሒ ህዝቢ ክትኮን ከለኻ ከዓኒ ዝተፈላለየ ዓይነት ፐርስፐክቲቭ ክትቅበል፣ ዝተፈላለየ ዓይነት ነቐፌታ። ዝርዳእካን ዘይርዳእካን ነገር ኣሎ። ስለዚ ናባኻ ዝድርበ ብዙሕ ዓይነት ሽግራት ማዕበል እዩ። ሕጂ እቲ ማዕበል ዘሎ፣ ብዙሕ ማዕበል ኣሎ ኣብታ ስእሊ፣ ኣይደኖ ርኢኹማ እንተኾንኩም። እቲ ኣብቲ ከውሒ ግን መጸግዒናስ እግዚኣብሄር እዩ። ኣሜን። ስለዚ፣ ኣሜን። ፓስተር እንታይ ትበል? መጸግዒኻ ንሱ እዩ። ኣሜን። ክብሪ ንኣምላኽ። እግዚኣብሔር ይባርኩም። ኣብ ቤቱ እግዚኣብሔር የጽንዕኩም። ኣሜን። ንእስነትኩም፣ ምዕባይኩም፣ ኣብ ኩሉ እዋን ፍረ ካባኹም ኣይሰኣን። ኣሜን። እግዚኣብሔር ይባርኩም። ክብሪ ንኣምላኽ። ስለዚ ናይ ነፍሲ ወከፍና ፍሬም በዚ ንኣምላኽ ነመስግኖ። ኣምላኽ ይመስገን። ሰብ ድሒኑስ፣ ጎይታ ተቐቢሉስ፣ ተጠሚቑስ፣ እንደገና ከዓ ወደ መዝሙር ኮይኑ ከምዚ ክንርኢ ከለና ኣምላኽ ይመስገን፣ ሓጎሰይ ተፈጸመ ኢሉ ዮሃንስ። እግዚኣብሔር ይመስገን፣ ሓጎስና ንሱ እዩ። እግዚኣብሔር ይባረኽ። ስለዚ እግዚኣብሔር ይባርኩም። ኣጆኹም፣ ብጎይታን ብጽንዓት ሓይሉን ከዓ በርትዑ። እሺ፣ ኣምላኽ ይመስገን። ናብ ኣናውንስመንት ቅድሚ ምኻደይ ኣጋይሽ እንተለኹም፣ ሎማዓንቲ መጀመርያ ካብ ርሑቕ ካብ ቀረባ ዝመጻኹም እንተለኹም ሰላም ክንብለኩም፣ ሽምኩም፣ ካበይ መጺኹም፣ ኣእዳውኩም ጥራይ ኣርእዩና። ኣጋይሽ እንተለኹም ኢድኩም ከምዚኣ ግበሩ እሞኒ መርሃዊ ክመጸኩም እዩ። እሺ፣ ካበይ መጺኻ? መን ኢኻ ሽምካ? የሱስ ጎይታ እዩ። ካብ ቪክቸነሪ መጺአ። ኤልያስ መስጊ ይበሃል። እወ። እሺ። ድሕሪት ኣለካ። መርሓባ ትበሃል፣ ካብ ኣውስትራልያ መጺአ። እሺ፣ እግዚኣብሔር ይባርክኩም፣ ብዓል መጺኹም። ኣጋይሽ እንተለኹም ኣእዳውኩም ጥዑይ ጌርኩም ከምዚኣ ግበርዋ። እወ፣ እሺ፣ በዚ ምጽእ። ሳባ ገብረ እበሃል፣ ካብ ኣዲስ ኣበባ። እሺ፣ እግዚኣብሔር ይባርክኪ። እግዚኣብሔር ይባርክኪ። በዚ ቅድሚት መርሓባ። What are you doing with your phone? ማንያ ሻል እባላለሁ። የሚካል ጓደኛ ነኝ። ይህንን ፕሬዘንቴሽን ላይ ነው የወጣሁት። ከዚሁ ከተሞቶ ትልቁ ቸርች። እሺ፣ እንኳን ደህና መጣሽ። እግዚአብሔር ይባርክሽ። እንኳን ደህና መጣሽ። ካልእ እንተሎ? እሺ፣ እርኢ ኣለኹ። ናብ ሓበሬታ ክሓልፍ እየ። ኩልኹም ኣጋይሽና እንቋዕ ብሰላም ብደሓን ናብዚ ቤት ኣምላኽ መጻኹም። ኣብቲ ናይ ሻሂ ግዜ ናይ ሻሂ ቦታ ኣሎ፣ እዚኣ ድሕሪ ፕሮግራም ኣብ ሰላም ክንብለኩም ኢና። እግዚኣብሔር ይባርኩም። ዘለና ናይ ሎማዓንቲ ሓበሬታታት፣ ናይ ታክስ ሪተርን ክስራሓልኩም እትደልዩ ቅድሚ ሕጂ ኢሜይል ኣብቲ ናይ ቤተ ክርስቲያን ናይ ሓበሬታ ቦታ ተሰዲዱ ነይሩ ፎርም። ዘይመላእኹም ኢሜይልኩም ማለት እዩ፣ ብፍላይ ከዓ ምስ ታክስ ሪተርን ተሓሓዝ። ስለዚ ንሳ ክትመልእዋ ሓደራ ትብል ቤተ ክርስቲያን ማለት እዩ። ምናልባት ኣብኡ ንምምላእ ትሽገሩ እንድሕር ኣለኹም ከዓ ንዲያቆናት ሓቲትኩም ብጽፉፍ ኣድራሽኹምኒ ኢሜይልኩምኒ ክትህብዎም ትኽእሉ ኢኹም። ዲያቆናት መርሃዊ ኣሎ፣ ወሊድ ኣሎ፣ ካልኦት እውን ዲያቆናት ማለት እዩ። ስለዚ ብፍላይ ግን ኣብታ ናይ ቤተ ክርስቲያን ትዝርጋሕ ኣብቲ ቫይበር ማለት እዩ፣ ኣብኣ ደላ ኢሜይልኩምን ኣድራሽኹምን ኣብኣ ትሓተኩም ኩላ መልእዋ እሞኒ ናይ ታክስ ሪተርን ከዓ ብኡ መንገዲ መታን ክስራሕ ማለት እዩ። ስለዚ እዚ ሓደራ ንብል ከም ቤተ ክርስቲያን። ትሽገሩ ዓበይቲ እንተለኹም ንዲያቆናት ረኺብኩም ኢሜይልኩምን ኣድራሻኹምን ቴሌፎንኩምን እቲ ሙሉእ ዝርዝር ናትኩም ሓበሬታ ክትህብዎም ትኽእሉ ኢኹም። ኣብዚኣ ነፍሲ ወከፍና ክንተግህ ጽቡቕ እዩ። ካልእ ናይ ዝመጽእ ዘሎ ቀዳም ናይ ደቂ ኣንስትዮ ፕሮግራም ኣሎ ሰዓት 4። ስለዚ ኩልኽን ደቂ ኣንስትዮ ተን ጥዕመክን ኣብቲ ዘሎ መደብ ክትሳተፋ ቤተ ክርስቲያን ሓደራ ትብል ካብ ሰዓት 4 ንድሕሪት ዝመጽእ ዘሎ ቀዳም። ካልእ መደብ መንእሰያት ዝመጽእ ዘሎ ቀዳም ኣሎ ሰዓት 6። ስለዚ ኩልኹም መንእሰያት ድማ ኣብቲ ዘሎ መደብ ከም ጥዕመኩም ክትሳተፉ ቤተ ክርስቲያን ሓደራ ትብል። ሰዓት 6 ናይ ምሸት ማለት እዩ። ካልእ ናይ ኣቦታት መደብ ዝመጽእ ዘሎ ቀዳም ንሱ እውን ወርሓዊ ማለት እዩ ሰዓት 6። ስለዚ ኩልና ኣቦታት ከም ጥዕመና ኣብ ዘሎ መደብ ክንካፈል ኣብዚ እውን ቤተ ክርስቲያን ሓደራ ትብል። ዝመጽእ ዘሎ ቀዳም ሰዓት 6 ማለት እዩ። ካልእ ዝመጽእ ዘሎ ሰንበት ናይ ድራር ጎይታ ግዜ ኣለና። ስለዚ ኩልና ድራር ጎይታ ከም ዘሎ ተረዲእና ተዳሊና ንምጻእ ድራር ጎይታ ከዓ ክንወስድ ኢና ማለት እዩ። ካልእ ከምቲ ኩሉ ግዜ እንብሎ መደባት ቤተ ክርስቲያን ኣብ ግዚኡ ስሩዕ ከይዱ ይኸይድ ኣሎ። ስለዚ ኩልና ብተኻእለና መጠን ኣብ ዘሎ ፕሮግራማት ክንሳተፍ ኣብ ግዜና ከዓ ክንመጽእ ከም ቤተ ክርስቲያን ሓደራ ንብል። ናይ ዓርቢ ዘሎ ናይ ጾምን ባ ናይ ጸሎትን ናይ ትምህርትን ግዜና ኣሎ። ኣብኡ ንምግልጋል ኮነ ንምግልጋል ንኩሉ ኩልና ኣብቲ ዘለና ግዜ ክንመጽእ ጽቡቕ እዩ። ኣብ ዘሎ ባይብል ስታዲ እውን ክንሳተፍ እንደሊ፣ ምናልባት ነገልገልቲ ክንረክብ እንደሊ፣ ኣበየናይ ክትሳተፉ፣ ኣበየናይ ይጥዕመኩም ቤተ ክርስቲያን ክትሓቱ ትኽእሉ ኢኹም። ኣብኡ ድማ በቲ ዝተሰርዐ መንገዲ ትግልገሉ ማለት እዩ። እግዚኣብሔር ይመስገን። ሰንበት ሰንበት ኩሉ ግዜ 10:30 እያ ፕሮግራም ትጅምር። ብተኻእለና መጠን 10:30 ብሓደ እንተጀመርና ብጣዕሚ ጽቡቕ እዩ። ኣምላኽ ይመስገን። እግዚኣብሔር ይባርኩም። ንምግልጋል እትደልዩ እውን ኩሉ ግዜ ክፍሊ ኣገልግሎታት ድልው እዩ። ኣብ ዘሎ ክፍሊ ኣገልግሎታት ከተገልግሉ ከዓ ቤተ ክርስቲያን ሓደራ ትብል። ናይ ኣባልነት ፎርም ከዓ ኩሉ ግዜ ኩሉ ግዜ ድልው ኣሎ። ኣምላኽ ይመስገን። ዲያቆናት ክትሓቱ ትኽእሉ ኢኹም። ዲያቆናት ከዓ ክህቡኹም እዮም። ኣባልነት ክመልእ ዝደሊ ሰብ እንተሎ ኣብኡ ክመልእ ቤተ ክርስቲያን ኣዳልያትኩም ኣላ። ኣምላኽ ይመስገን። ካብ ዘለናዮ ተንሲእና ንኣምላኽ ኣመስጊንና ክንውድእ ኢና። እግዚኣብሔር ይመስገን። እሺ፣ ናይ ኣዴታት ፕሮግራም ከዓ ኩሉ ግዜ ሓሙስ ሓሙስ ኣሎ። ኣምላኽ ይመስገን። ኣብቲ ዘሎ ናይ ሓሙስ ሓሙስ 10:30 ንድሕሪት ክትሳተፉ ኩሉ ማለት እዩ። ኣምላኽ ይመስገን። ምርቓ ኣዴታት፣ ጸሎት ኣቦታት፣ ጸሎት ኣዴታት፣ እግዚኣብሔር ይመስገን። ብሓባር ምስኦም ኮንካ ምጽላይ ከዓ በረኸት እዩ። ስለዚ ዘለና ግዜ 10:30 ኩሉ ግዜ ሓሙስ ሓሙስ ኣሎ። ኣብኡ እውን ኣምላኽ ይመስገን ቤተ ክርስቲያን ሓደራ ትብል። ኣምላኽ ይባረኽ። ሃሌሉያ። እስከ ንኣምላኽ ነመስግን ኣሕዋተይ። ኣምላኽ ይመስገን። ክብሪ ንኣምላኽ። ኣብ ቤት እግዚኣብሔር ንምውዓል ጥዑም እዩ። ኣምላኽ ይመስገን። ስለዚ እግዚኣብሔር ረዲእና በዚ መዓልቲ እዚ ኣብ ቤት ኣምላኽ ውዒልና። ኣምላኽ ይመስገን። ስለዚ ንኣምላኽ ከዓ ነመስግን። እስከ ስለቲ ዝመጸና ቃል እናሓሰብና፣ ስለቲ ኣምልኾ ዝነበረ እናሓሰብና፣ ኣምላኽ ይመስገን። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ድማ ይውድሱኻ ይብለና ናይ እግዚኣብሔር ቃል። ኣምላኽ ይመስገን። ሃሌሉያ። ስለዚ ኣምላኽ ይመስገን፣ ነቲ ዘምለኽናዮ ኣምላኽ ኣብ ውሽጥና ሒዝና፣ ነቲ ተቐበልናዮ ቃል ኣብ ውሽጥና ሒዝና፣ ኣምላኽ ይመስገን። ክብሪ ንኣምላኽ ይኹን። ሃሌሉያ፣ ሃሌሉያ። ብጎይታ ኣምላኽ ይመስገን እናበርታዕና፣ ንቃሉ ከም ቃሉ እናተቐበልና፣ ኣምላኽ ይመስገን፣ ኣምላኽ ጸጋን ሓይልን ከኣ ሃበኒ እንዳልና ኣብ ጎይታ እናተወከልና፣ ኣምላኽ ይመስገን። ሃሌሉያ፣ ሃሌሉያ። እስከ ንኣምላኽ ነመስግን ኣሕዋተይ፣ ንኣምላኽ ልዕል ነብሎ። ሃሌሉያ፣ ክብሪ ንሃቦ ንጎይታ። እዛ መዓልቲ እዚኣ ኣምላኽ ይመስገን፣ ኣምላኽ ረዲእና ቤት ኣምላኽ ውዒልና ኣለና። ክብሪ ንጎይታ ይኹን። ሃሌሉያ። እዚ ተራ ነገር ኣይኮነን። ኣምላኽ ይመስገን። ህዝቢ ኣምላኽ ተራ ምእካብ ኣይእከብን እዩ። ሃሌሉያ። ኣብቲ ላዕሊ ከምኡ እዩ፣ ኣብ ኣምላኽ ከምኡ እዩ። ኣምላኽ ይመስገን። እግዚኣብሔር ረዲእና፣ ጸጋን ሓይልን ጉልበትን ኮይንና። ኣምላኽ ይመስገን። ካብ ኩሉ ዝኽልክለና፣ ካብ ኩሉ ዝዋግኣና፣ ኣምላኽ ይመስገን፣ ካብ ኩሉ ኸልካሊ ቀጽሪ እግዚኣብሔር እናፍረሰ፣ ኣምላኽ ይመስገን። ሃሌሉያ። ንጸላእትና ድማ በትሪ ስላሕ እናሃበ፣ ኣምላኽ ይመስገን፣ ኣብዛ ቤት ኣምላኽ እዚኣ ውዒልና ኣለና። ሃሌሉያ። ስለዚ እዚ ነገር እዚ እናሓሰብና እግዚኣብሔር ምስጋና ይግብኦ እዩ። ኣምላኽ ይመስገን። ኣምላኽ ኣምልኾ ክወስድ ብቑዕ እዩ። ኣምላኽ ይመስገን። ሃሌሉያ፣ ሃሌሉያ። ነቲ ተነግረልና ቃል ድማ እናሓሰብና እስከ ኣምላኽ ይመስገን። ሃሌሉያ። ትሕትና ዝበሃል ተዓጢቕና፣ ኣምላኽ ይመስገን፣ ኣብ ልብና ተዓጢቕና፣ እግዚኣብሔር ይመስገን። ኣብ ቤትና ትሕትና፣ ኣብ ምእታውና ኣብ ምውጻእና ትሕትና፣ ኣብ ቤት ኣምላኽና ትሕትና፣ ኣምላኽ ይመስገን። ኣምላኽ ንትሑታት ጸጋ ይህቦም ጽሑፍ እዩ። ኣምላኽ ይመስገን። እዚ ጸጋ እዚ ኣሎ፣ ዘኽእል ጸጋ ኣምላኽ ኣለና። ኣምላኽ ይመስገን። ሃሌሉያ። መስግነካ እግዚኣብሔር፣ መስግነካ። ኣሜን። ሃሌሉያ። ተመስገን እግዚኣብሔር። እስከ ንውሑዳት ሰከንዳት ከኣ ጸጥ ክንብል ኢና። ኣምላኽ ብጸጥታዊ ንምለኽ እግዚኣብሔር ይመስገን። ጸጥ ክንብል ኢና። እስከ ልብና ምስ እግዚኣብሔር፣ ልብና ምስ መንፈስ ቅዱስ ጸጥ ኢልና፣ ካብ ኩሉ ምንቅስቃስ ደው ኢልና ኣምላኽ ይመስገን። መንፈስ እስከ ንብል ኣምላኽ ይመስገን። ሃሌሉያ። ንመወዳእታ በረኸት ፓስተር ክባርኸና ኢልና ክንውድእ ኢና። እግዚኣብሔር ይባርኽኩም። ኣሜን። እግዚኣብሔር ይሓልኹም። ኣሜን። እግዚኣብሔር ገጹ ይምለሰልኩም። ኣሜን። እግዚኣብሔር ሰላሙ ኸዓ ይሃብኩም። ኣሜን። እግዚኣብሔር ገጹ የብርሃልኩም። ኣሜን። እግዚኣብሔር ጸግኡ ኸዓ ይሃብኩም። ኣሜን። ናይ ጎይታና የሱስ ክርስቶስ ጸጋ፣ ናይ እግዚኣብሔር ኣቦ ፍቕሪ፣ ናይ መንፈስ ቅዱስ ሕብረት ምስ ነፍሲ ወከፍኩም ይኹን። ኣሜን። ኣሜን። ሰላም። ፓስተር፣ ሓንቲ ኣሎ? የሱስ ጎይታ እዩ። ኣሜን። ኣምላኽ ዝባረኽ መስግኖ። ኣሜን። እዛ ብርኽቲ ጽብቕቲ ድንቂ እንጌራ ዝፈጠረ ኣምላኽ ኣነ ከዓ ሎሚ ናብ ህዝቢ ኣምላኽ የሪኣ። ጎይታ ይባርኩም። ኣሜን። ተባረኩ። ሰላም።